አንተ ፊትሹ ባልክ ጊዜ ፊትህን እፈልጋለሁ ፊትህን እፈልጋለሁ ፊትህን Hallelujah. Deli zabale. Abetu, ante, እግዚአብሔር ጎይታና አታ ንግርመኻ ኣብ ሰማያት ዝኸለልካዮ ስምካ ኮን ኣብ ኩላ ምድሪ ክንደይ ግሩም እዩ እቲ ንስኻ ትዝክሮ ሰብ ንሰማያት ነቲ ስራሕ ኣጻብዕኻ ንስኻ ዘቆምካዮ ወርሕን ከዋኽብትን እንተጠመትኩ እቲ ንስኻ ትዝክሮ ሰብ እቲ እተሓልየሉ ወዲ ሰብ እንታይ እዩ ይብል ቃል ኣምላኽ ሃሌሉያ أبز مهلاونا ربحناي نحن نربح لنا هاليلويا أبته هلاونا منفسو زلوا أبته حبرة حوات زلوا ويتخاب منفسو سلزركب هاليلويا كنديس كاب كام مونغنا أبز مهلاونا بحزب لنا نعاي أبز مهلاوي أزي بحزب لني هاليلويا بركة الله كل الله فوز الله بتسننا الله حقوس الله Jesus مساخك النبي نتي قروم سقولة غير ما خلنا على عبلو النخا كنا بالمساخة Sunday
نتي قروم زخونة قرما خنار أنا عبهلو النخا كنا برمساخا أنا هاليلويا أبو مسخا من بارنا عنا عزيو طعمي عزيو قرومي ويتا لبنا يحمو صارنو أشا كيزي أشا ملاقتخا مستوم ناي سمايات كلهم سراويتكا قدوس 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 إنا بنا نمليخك كاملنا هللويا مستوم على كيسي على عشا كيسي عشا ملاقتخا مستوم ناي سمايات كلهم سراويتكا قدوس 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 إنا بنا سماي سماياتي صحاي كواخبتي كالكافتي كساب سماي سماياتي صحاي كواخبتي الكافتي كسافتي سماي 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 سماياتي Song
እግዚአብሔር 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 አምላኬ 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 ንጉሴ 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 ኤልሻዳይ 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 አዶናይ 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 ፀሓይ ከዋኽብቲ ቃልካ በቲርዎ ክሳብ እጅውን ኣሎ ኣፂዕዎ ነዚ ናስተንተንኩ ከምንገለኹ አምላኸይ ምዃንካ እሕቦስ ኣለኹ ይሕበን ኣለኹ ሰማይ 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 ሰማያት ፀሓይ ከዋኽብቲ ቃልካ በቲርዎ ክሳብ እጅውን ኣሎ ኣፂዕዎ ነዚ ካስተንተንኩ ከምልኽ ከለኹ ኣምላኸይ ምዃንካ እሕጎስ ኣለኹ يحبن علم እግዚአብሔር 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 አምላኬ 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 ንጉሴ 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 ኤልሻዳይ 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 አዶናይ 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 ንስኻኢኻ ኩሉ ትኽእል ንስኻኢኻ ኩሉ ትኽእል ንስኻኢኻ ኩሉ ትኽእል ንስኻኢኻ ክብሪ ዝግብኣካ ክብሪ ዝግብኣካ ንስኻኢኻ ኩሉ ትኽእል ንስኻኢኻ ካኣሪ ኣምላኽ
كبري زقبقاك نسخايغا كله تغير نسخايغا إرشادا يمنا نسخايغا إرشادا يمنا نسخايغا عيبتك زيت مرمري جزاتك وسن زي ملوك عيبتك زيت مرمري جزاتك وسن زي ملوك حيلك زيت مرمري جزاتك وسن زي ملوك حيلك زيت مرمري جزاتك وسن زي ملوك بيتك زيت مرمري جزاتك وسن زي ملوك بيتك زيت مرمري جزاتك وسن زي ملوك حيلك زيت مرمري جزاتك وسن زي ملوك حيلك زيت مرمري جزاتك وسن زي ملوك عيبت حوني الله خير عبيتك عيبت حوني أدماس قزاتك عيبت حوني الله خير عبيتك عيبت حوني أدماس قزاتك أدماس قزاتك عيبت حوري أملق عبيتك عيبت حوري أدماس قزاتك أمانوئيل سبحيو بزرقاء وسن زي ملوك عيلها زيت مرمري جزاتك وسن زي ملوك عيلها زيت مرمري جزاتك وسن زي ملوك هاليلويا أبو جزاتك وسن وسنينيو أملاقي كلتك آي لك عينيو انقذ فلتتك آي لك عينيو متى حيلها
ኣይልካዕንዩ ዕንቀት ፍልጠትካ ኣይልካዕንዩ ዕንቀት ፍልጠትካ ኣይልካዕንዩ መጠን ሓይልኻ ኣይብፃሕንዩ ድረስ ስልጣንካ እግዚአብሔር ንስኻ ዓብይ ኣምላኽ ኢኻ ኣምላኽ በይንኻ ስልጡን ኣምላኽ ኢኻ ዝመስለካ የለን እግዚአብሔር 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 ሃሌሉያ ዝመስለካ የለን እግዚአብሔር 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 ሃሌሉያ ዝመስለካ የለን እግዚአብሔር ዝመስለካ የለን ዝመስሎ ሓደ እንኳ የለን ዝመስለካ የለን እግዚአብሔር ዝመስለካ የለን እግዚአብሔር ዝመስለካ የለን እግዚአብሔር ዝመስለካ የለን እግዚአብሔር ፍጹም የለን አቦ ዝመስለካ የለን እግዚአብሔር ዝመስለካ የለን እግዚአብሔር ዝመስለካ የለን እግዚአብሔር ኣይትደክም ኣይትሕለፍ ኣእምሮኻ ኣይምርመርን እግዚአብሔር ኣይትደክም ኣይትሕለፍ መገድኻ ኣይምርመርን ብኣሰራስር ፍሉይ ኢኻ እግዚአብሔር ፍሉይ ኢኻ ኣምላኽይ ፍሉይ ኢኻ እግዚአብሔር ፍሉይ ኢኻ ኣምላኽይ ፍሉይ ኢኻ እግዚአብሔር የለን እግዚአብሔር ዝመስለካ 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 የለን እግዚአብሔር ኣይትደክም ኣይትሕለፍ ኣእምሮኻ ኣይምርመርን እግዚአብሔር ኣይትደክም ኣይትሕለፍ
በአስር ብሉይኻ እግዚአብሔር ብሉይኻ አምላክ ብሉይኻ እግዚአብሔር ብሉይኻ አምላክ ብሉይኻ እግዚአብሔር ብሉይኻ አምላክ ክብሪ ዝግብአካ ኩሉ ትኽእል ንስኻ ኢኻ ኩሉ ትኽእል ንስኻ ኢኻ ኩሉ ትኽእል ንስኻ ኢኻ ኩሉ ትኽእል ንስኻ ኢኻ ክብሪ ዝግብአካ ክብሪ ዝግብአካ ኩሉ ትኽእል ንስኻ ኢኻ ኩሉ ትኽእል ንስኻ ኢኻ ኩሉ ትኽእል ንስኻ ኢኻ ኩሉ ትኽእል ንስኻ ኢኻ ኩሉ ድኽእል ንሱ ጥራሕ እዩ ሃሌሉያ ሎሚ ዝኾነ ነገር እንተለና መልሱ ንሱ ጥራሕ እዩ ንዑ ዝጨንቆ የለን ንኣምላኽና ዝኸብዶ ነገር የለን ኣጀኹም ኣሕዋቴ ሃሌሉያ ዘሎና ንሕተቶ ንሱ እውን ክምልሰልና እዩ ብሓቂ ብዙ ዝጨንቆ የለን ኤልሻዳይ ኣምላኽ ዝምልሞ ዝኾነሉ ዛረሞ ዝቆመሉ ሃሌሉያ ክብሪ ዝግብአካ ክብሪ ዝግብአካ ኩሉ ትኽእል ንስኻ ኢኻ ኩሉ ትኽእል ንስኻ ኢኻ ኤልሻዳይ ኣምላኽ ንስኻ ኢኻ ኤልሻዳይ ኣምላኽ ንስኻ ኢኻ ክብሪ ዝግብአካ ክብሪ ዝግብአካ ኩሉ ትኽእል ንስኻ ኢኻ ኩሉ ትኽእል ንስኻ ኢኻ ኤልሻዳይ ኣምላኽ ንስኻ ኢኻ ኤልሻዳይ ኣምላኽ ንስኻ ኢኻ ሃሌሉያ ኣቦ ኩሉ ትኽእል ኤልሻዳይ ኣምላኽ ምዃንካ ስንፈልጥ ነምልኸካ ኣሎና ኣቦ ማለተየ ዘምልኸካ ማለተየ ዘምልኸካ ማለተይ ኮይኑ ምልኸካ ማለተይ ኮይኑ ምልኸካ ዘበነይ ኣምለኩኻ እዚ እኳ ንዓኻ ውሒሉካ ምሉ ዘመነይ ኣምለኩኻ እዚ እኳ ንዓኻ ውሒሉካ ማለተይ ኮይነ ምልኸካ ማለተይ ኮይነ
ملو زمني أملكها إزيقوانا ملو هوتي ملو هوتي أملكها إزيقوانا وهيوكا ملو زمني أملكها إزيقوانا مملاح دموسلو إلا كعب كله نسخة تبليت كعب كله نسخة كعب كله يسوس كعب كله نسخة مالتي كوينم لغكا مالتي كوينم لغكا مالتي يزم لغكا مالتي يزم لغكا مالتي كوينم لغكا مالتي كوينم لغكا مالتي زم لغكا مالتي زم لغكا ملو زمني أملكها إزيقوانيا وهيوكا ملو زمني أملكها إزيقوانيا وهيوكا كعب كله يسوس تبلت تبلت تبلت
ኩሉ ንስኻ ትምረት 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 ሃሌሉያ ሰማያት ናትካዩ ምድሩውን ናትካያ ዓለም ምስ ምልኣታ ሰሪዕካያ ሰሜንን ደቡብን ንስኻ ፈጠርካዮ ታቦርን ሄርሞንን ብስምካ እልል ይብሉ ሃሌሉያ ሃሌሉያ ሎማዓንቲ ኣርስና ኩሉ ብዛዕባ ዕቤት ኣምላኽ ጥራዩ ጌና ንጎይታ ስለ ዕቤቱ ክንዝምረሉ ኢና ሃሌሉያ ንላዕሊ ተጠመጥኩ ሰማይ ግብሪ ኢትካዩ ንምድሪ ተጠመጥኩ ምድሪ እውን ግብሪ ኢትካያ እግዚአብሔር ዓቢ እግዚአብሔር ሓያል ዳበልና ክንዝምር ኢና ሃሌሉያ ዕልልታ ዘለዎ ንጎይታ እስከ ስለ ዕቤቱ ንዕቤቱ ንኸኣልነቱ ሃሌሉያ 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 ንላዕሊ ተጠመጥኩ ሰማያት ግብሪ ኢትካዩ ንምድሪ ተጠመጥኩ ምድሪ ግን ግብሪ ኢትካያ ንላዕሊ ተጠመጥኩ ሰማያት ግብሪ ኢትካዩ ንምድሪ ተጠመጥኩ ምድሪ እውን ግብሪ ኢትካያ እግዚአብሔር እግዚአብሔር ዓቢ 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 እግዚአብሔር እግዚአብሔር ዓያል እግዚአብሔር እግዚአብሔር ዓያል እግዚአብሔር እግዚአብሔር ዓያል ንላዕሊ ተጠመጥኩ ሰማያት ግብሪ ኢትካዩ ንምድሪ ተጠመጥኩ ምድሪ እውን ግብሪ ኢትካያ ንላዕሊ ተጠመጥኩ ሰማያት ግብሪ ኢትካዩ ንምድሪ ተጠመጥኩ ምድሪ እውን ግብሪ ኢትካያ እግዚአብሔር እግዚአብሔር ዓቢ እግዚአብሔር እግዚአብሔር ዓቢ እግዚአብሔር እግዚአብሔር ዓያል እግዚአብሔር እግዚአብሔር ዓቢ እግዚአብሔር ዓያል እግዚአብሔር እግዚአብሔር ዓያል
ለአምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ለአምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ለአምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ለአምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ተመስገን ጐይታይ ተመስገን ተመስገን ኢየሱስ ተመስገን ተመስገን እምበር ተመስገን ተመስገን ተባረክ ኢየሱስ ተባረክ ልዕል በል ጐይታይ ልዕል በል ኢየሱስ ልዕል በል ሁሉ ፈቲታዮ ንስውር ተፈቲሩ ንሓዊ ከም ዓለማ ተጠቕሊሉ ክሓልፍዩ ናትካ ግን ዓመታትካ ከቶዋይ ውዳእ እዩ ናትካ ግን ዓመታትካ ከቶዋይ ውዳእ እዩ ናትካ ግን ዘመናትካ ከቶዋይ ውዳእ እዩ ናትካ ግን ዓመታትካ ከቶዋይ ውዳእ እዩ ናትካ ግን ዓመታትካ ከቶዋይ ውዳእ እዩ ናትካ ግን ዘመናትካ ከቶዋይ ውዳእ እዩ ንኹሉ ፈቲርካዮ ንስውን ተፈቲሩ ድሓር እውን ከም ዓለማ ተጠቕሊሉ ክሓልፍ እዩ ናትካ ግን ዓመታትካ ከቶዋይ ውዳእ እዩ ናትካ ግን ዓመታትካ ከቶዋይ ውዳእ እዩ ናትካ ግን ዘመናትካ ከቶዋይ ውዳእ እዩ ናትካ ግን ዓመታትካ ከቶዋይ ውዳእ እዩ ናትካ ግን ዓመታትካ ከቶዋይ ውዳእ እዩ ናትካ ግን ዘመናትካ ከቶዋይ ውዳእ እዩ ለአምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ለአምላኽነትካ መወዳእታ ይብሉን አልፋን ኦሜጋ ቀዳማይ ዳሕራይ እግዚአብሔር ተመስገን ተመስገን ጐይታይ ተመስገን ተመስገን ኢየሱስ ተመስገን ተመስገን እምበር ተመስገን ተባረክ ጐይታይ ተባረክ ተባረክ ኢየሱስ ተባረክ ተባረክ እምበር ተባረክ ልዕል በል ጐይታይ ልዕል በል ልዕል በል ኢየሱስ ልዕል በል ልዕል በል እምበር ልዕል በል ሰማያት ክብርካዩ ንምድሪ ተጠመጥኩ ምድሪ እውን ክብርካያ ንላዕሊ ተጠመጥኩ ሰማያት ክብርካዩ ንምድሪ ተጠመጥኩ ምድሪ እውን ክብርካያ እግዚአብሔር እግዚአብሔር አቤት እግዚአብሔር እግዚአብሔር አቤት እግዚአብሔር እግዚአብሔር አቤት እግዚአብሔር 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 ኃያል እግዚአብሔር እግዚአብሔር ኃያል እግዚአብሔር እግዚአብሔር ኃያል እግዚአብሔር እግዚአብሔር ኃያል አምላኽነትካ መወዳእታ ይብሉን አልፋን ኦሜጋ
ሜጋን ቀዳማይ ዳራይ እግዚአብሔር ተመስገን ተመስገን ጌታዬ ተመስገን ተመስገን ኢየሱስ ተመስገን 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 ተባረክ ጌታዬ ተባረክ ተባረክ ኢየሱስ ተባረክ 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 ልዕል በል ጌታዬ ልዕል በል ልዕል በል ኢየሱስ ልዕል በል ልዕል በል ልዕል በል ልብዩ ናትካጌ ዓመታትካ ከንተዋይ ወዳህልዩ ናትካጌ ዓመታትካ ከንተዋይ ወዳህልዩ ናትካጌ ዘመናትካ ከንተዋይ ወዳህልዩ ናትካጌ ዓመታትካ ከንተዋይ ወዳህልዩ ናትካጌ ዓመታትካ ከንተዋይ ወዳህልዩ ናትካጌ ዘመናትካ ከንተዋይ ወዳህልዩ ለአምላኽነትካ መወዳእታ ኩሉ አልፋን ኦሜጋን ቀዳማይ ዳራይ እግዚአብሔር ተመስገን ለአምላኽነትካ መወዳእታ ኩሉ አልፋን ኦሜጋን ቀዳማይ ዳራይ እግዚአብሔር ተመስገን ተመስገን ጌታዬ ተመስገን ተመስገን ኢየሱስ ተመስገን ተመስገን እምበር ተመስገን ተባረክ ጌታዬ ተባረክ ተባረክ ኢየሱስ ተባረክ ተባረክ እምበር ተባረክ ሁሉ ነገር ይበል እስኻ ዘላለማዊ ቲማልን ሎምን ዘላለም እግዚአብሔር እግዚአብሔር ኢኻ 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 ሁሉ ነገር ክልወጥ እስኻ አይትልወጥን ሁሉ ነገር ክበሊ እስኻ ዘላለማዊ ቲማልን ሎምን ዘላለም እግዚአብሔር እግዚአብሔር ኢኻ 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 ሁሉ ነገር ክልወጥ እስኻ አይትልወጥን ሁሉ ነገር ክበሊ እስኻ ዘላለማዊ ቲማልን ሎምን ዘላለም እግዚአብሔር እግዚአብሔር ኢኻ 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 ለአምላኽነትካ መወዳእታ ኩሉ አልፋን ኦሜጋን ቀዳማይ ዳራይ እግዚአብሔር ተመስገን ለአምላኽነትካ መወዳእታ ኩሉ አልፋን ኦሜጋን ቀዳማይ ዳራይ እግዚአብሔር ተመስገን ጌታዬ ተመስገን ተመስገን ኢየሱስ ተመስገን
ተመስገን ክብር ተመስገን ተባረክ ጌታ ተባረክ ተባረክ ኢየሱስ ተባረክ ተባረክ ክብር ተባረክ ልዕልበል ጌታ ልዕልበል ልዕልበል ኢየሱስ ልዕልበል ልዕልበል ክብር ልዕልበል كل ነገር ክበሊ ንስኻ ዘላለም ትማል ሎምን ዘላለም እግዚአብሔር እግዚአብሔር ኢኻ ትማል ሎምን ዘላለም እግዚአብሔር እግዚአብሔር ኢኻ ትማል ሎምን ዘላለም እግዚአብሔር እግዚአብሔር ኢኻ ትማል ሎምን ዘላለም ሃሌሉያ እግዚአብሔር ዘይቀያየር አምላክ ትማል ሎምን ዘላለም እግዚአብሔር እግዚአብሔር ኢኻ ትማል ሎምን ዘላለም እግዚአብሔር እግዚአብሔር ኢኻ ንኹሉ ፈጢርካዮ ንሱ እጅ ተፈጢሩ ዳሓር ከም ዓረባ ተስከምሊሉ ካሓልፉ ናትካ ግን ዓመታትካ ኦቶ ኣይውዳዩ ናትካ ግን ዘመናትካ ኦቶ ኣይውዳዩ ናትካ ግን ዘመናትካ ኦቶ ኣይውዳዩ ዘመናቱ ዘይውዳ ዓመታቱ ዘይውዳ ሃሌሉያ አልፋን ኦሜጋን ዝነበረን ዘሎ ሃሌሉያ እስኻ ይትልወጥን እስኻ ይትቀየርን ነገራት ወላ ተተለዋወጠ ሁነታት ተተለዋወጡ ሰባት ተተቀያየሩ እስኻ ግን አይትልወጥን ሃሌሉያ አቦ ዓለፋ ኩሉ ድኾንካ ዕሊ ነገራት ዕሊ ድኾነ ነገር ትምረፅ አምላኽ ሃሌሉያ ክብረና አምላኽ ይኹን ቀፂልና ጉባኤ አብደለኹም መኳፍ ክትብሉ ኢኹም መዘምራን መዝሙር አዳሊና ኣለና ናህና መዝሙር እዩ አምላኽ ይባረኩ
أقربناها عملخو أقربناها كتكبروا ويتابقوا عليها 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 رئيو بمنتاي قالت بقلتو عمنا بسحرو حيوتنا تاي ملاش نغرب تاي وريتا للي عغمي كويلو للي عغمي كويلو للي عغمي كويلو للي عغمي كويلو مسكانا مسشانا أغربناها وداسي أغربناها عملهو أغربناها بتكبروا ويتابقوا عليها كتكبروا ويتابقوا عليها كتكبروا ويتابقوا عليها مسكانا مسكانا أغربناها بالداسي أغربناها عملكو أغربناها كتكبروا ويتابقوا عليها كتكبروا ويتابقوا عليها كتكبروا ويتابقوا عليها
مسكوهي كنتي بكاخنا المسكان عين كبريغا لساني تلفوت المسكن يبيل عن مقرمرا راب حالي عقالو كنت ما يبلبل يتعلو اتمري بجلكات غنا عبدين عي وسنكاري عي وسنكاري عي وسنكاري عي وسنكاري مسشانا أغربنا ما وداسي أغربنا ما عمحيقو أغربنا ما كتكبلو ويتابقوا عيما كتكبلو ويتابقوا عيما كتكبلو ويتابقوا عيما وكبنا بيتي ونسلمنا عالزيغات بكايو نزمو اللسناي كاوغا رغيبيو بمنو زمن مسكن غاكل ولوا أملاغي سناي كامزلو برعبك إني غوزنتو إني غوزنتو إني غوزنتو إني غوزنتو نابرك كله وكبنا بيتي ونسلمنا الزيغات بكايو كل سناي كاباغا رغيبيو بمنو زمني مسكنها ولوا أملاغي سناي كابزل من عبك إني غوزنتو إني غوزنتو إني غوزنتو إني غوزنتو مسشانا أغربنا ما وداسي أغربنا ما عملو أغربنا ما يتقبلوا ويتابقوا عيما قبلوا يتقبلوا ويتابقوا عيما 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 يتقبلوا ويتابقوا عيما
እግዚአብሔር ይመስገን ኳዕና ቤት እግዚአብሔር በሰላም መጣሁም ከመይ ቀን ይሁን አላህ ተመስገን ይሁን
ቆሎሴ ሳልሳይ ምዕራፍ ደሎ ሓሳባት ተምሂርና ነርና እጅቲ ሓሳባት ካብቲ ሒዝናዮ ዝጸንሕና ወሓዚናዮ ምህሮ በረስቲ ቁሩብን ይብል ይመስል ግን ምዚ ምህሮዚ ተሓሓዘ ስለዚ እቲ ኣብ ሓለፈ ግዜ ብፍላይ ቅድሚያ ዝነበረ ዘቋረጽናዮ ስብከታዊ ምህሮ እንታይ ነይሩ እንተዳኢልና ብዛዕባ ሓይሊ ቃል ድብል ነይሩ ሓይሊ ቃል ኣብ ገለ ሰለስተ ሓሳባት ርኢና ነርና ንሱ ድማ ቀዳማይ ኣብ ምፍጣር ዝነበሮ ወይ ድማ ነገራት ኣብ ምፍጣር ቴንኪዩ ጆን ሓወይ ኣብ ምፍጣር ዝነበሮ ናይ እግዚኣብሔር ቃል ሓይሊ ርኢና ነርና ብድሕሪኡ ተዘክሩ ተዳኾንኩም ከዓ ንፍጥረት ኣብ ምጽናዕ ዝብል ድማ ርኢና ነርና ብድሕሪኡ ድማ ኣብ ምድሓን ዘለዎ ዕዮ ናይ ቃል ሓይሊ ወይ ድማ ናይ ቃል እግዚኣብሔር ሓይሊ ርኢና ነርና ሎም መዓልቲ ካብቲ ኣርእስና ናይ ከይወፃና ማለት እዩ ኣብ መንጎ ሰዓት ኣኺሉና ዘቋረጽናያ ነታ ሓይሊ ናይ ቃል እግዚኣብሔር ኣብ ምሕዳስ ኣተሓሳስባ ወይ ድማ ኣብ ሓሳባት ናይ ምልዋጥ ዝብል ኣርእስቲ ኣብ ኣይና ክንርኢ ማለት እዩ እዛ ጥቕሲ እዚኣ ከነንብብ እንከለና ኣዝያ ዝፈትዋ ጥቕሲ እያ ሮሜ ብሓፈሻ ብጣዕሚ ኣዝዩ ካብቲ ዝፈትዎ መጽሓፍ ሮሜ እዩ ማት ብዙሕ ግዜ ዝምህረሉ መጽሓፍ ሮሜ እዛ ጥቕሲ እዚኣ ብፍላይ ግን ኣብ ምዕራፍ 12 ደላ ብዝተፈላለየ ሓሳባት ብዙሕ ግዜ ሰሚዕና ያለውና ብዙሓት ሰበኽቲ ድማ ሰቢኾም ኣለዉ ብዙሓት መምሃራን ከዓ ምሂሮም ኣለዉ ተደይ ተጋጊ ብዙሕ ግዜ ሰሚዕኹም ኣለኹም ኣነ ነዛ ጥቕሲ እዚኣ ክዛረበላ ከለኹ እንታይ እድብላ ኣዝያ ህብብቲ ብዙሓት ሰባት ዳርጋ ገሊናስ ብቓልና እውን ክንወፃ ንኽእል ኢና ኢለ ይሓስብ እንታይ እትብል እምበኣርሲ ኣሕዋተየ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ ምስ በለ እንታይ ኢሉ ሽዑ ሰናይን ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳባትኩም ተለወጡ እምበር ነዚ ዓለም እዚኣ ኣይትምሰልዋ እዚኣ ኣብታ ቀዳመይቲ ሕጥቦ ፅሕፍቲ ናይ ምዕራፍ 12 ኢና ንረኽባ ማለት እዩ እዛ ፅሕፍቲ እዚኣ እቲ ኣብዛ ሓሳባት እዚኣ ባይዘው ካብ ደለዋ ሓሳባት ንእሽተይ ሞ ክነግረኩም እቲ ስእሊ ናይዛ ሕጥቦ ፅሑፍ ደሎ ስእሊ ኣብዛ ፅሕፍቲ እዚኣ ካብተን ገለገለ ጥቕስታት ኣብኡ ተፅሒፈን ደለዋ ነዛ ሕጥቦ ፅሑፍ ክንሪኣ እንከለና ዘለዎን ሓሳባት ክነግረኩም እቲ ቀዳማይ እንታይ እዩ ደሎ እንተደኢልና ምልዋጥ ዘድልዮ ሓደ ክፍሊ ኣካል ናይ ሰብ ከም ዘለዎ እዩ ዝነግረና ምክንያቱ እንታይ ድብል ሓሳባት ኣለዎ እንተደኢልና ኣተሓሳስባኹም ወይ ድማ ብምሕዳስ ሓሳባትኩም ተለወጡ ዝብል ተዛሪቡ ስለ ዘሎ ስለዚ ሓደ ቀዳማይ ኣብዚ ስእሊ እዚ ወይ ድማ ኣብዚ ሕጥቦ ፅሑፍ ንረኽቦ እንታይ እንተደኢልና ምልዋጥ ደድልዮ ሓደ ክፍሊ ኣካል ናይ ሰብ ከም ዘሎ ሓደ ክንርኢ ንኽእል ኢና ማለት እዩ ካልኣይ ንሪኦ እንታይ እንተደኢልና እቲ ተለወጡ ዝብል ሓሳባት ንሱ ድማ ጠለብ ወይ ድማ ዲማንድ እዩ ኣብዚ ተለወጡ ብምሕዳስ ሓሳባትኩም ዝብል እቲ ሓሳባት ትብል ክፍሊ ኣካላት ሓደ ክፍሊ ኣካላት ናይ ሰብ ክኸውን ከሎ እቲ ካልኣይ ኣብቲ ፅሑፍ ንወስዶ ስእሊ እንታይ እንተደኢልና ከዓኒ ተለወጡ ዝብል ሓደ ዲማንድ ወይ ድማ ጠለብ ናይ ዝፀሓፊ ኣሎ ማለት እዩ ሳልሳይ ሓሳባት ድማ እንታይ ኢና ንርኢ እንተደኢልና ድሕሪ ለውጢ እንረኽቦ ተኽእሎ ወይ ድማ ዓቕሚ ድማ ይርኤና ማለት እዩ ምክንያቱ ብምሕዳስ ሓሳባትኩም ምስተለወጥኩም ዝብል ሓሳባት ምስተዛረበ እንታይ ይድብለና እንተደኢልና ሰናይን ባህ ዘብልን ሙሉእ ፍቓድ ኣምላኽ ምእንቲ እንታይ ክትገብሩ ክትምርምሩ ዝብል ኣሎ ምሽ ሓቂ ስለዚ እታ ምእንቲ ትብል ሓሳባት እንታይ እንተደኢልና ኮንጃክሽን እያ ወይ ድማ መስተጻምርያ ወይ ድማ መላግቦ እንታይ መታን ክትገብሩ ሰናይን ባህ ዘብልን ሙሉእ ፍቓድ ኣምላኽ ምእንቲ ክትምርምሩስ እንታይ ግበሩ ብምሕዳስ ሓሳባትኩም ተለወጡ which means እንታይ ማለት እንተደኢልና ብምሕዳስ ሓሳባትኩም ምስተለወጥኩም ክትረኽብዎ ትኽእሉ ተኽእሎ ወይ ድማ ዓቕሚ እንታይ እንተደኢልና ሙሉእን ባህ ዘብልን ሰናይ ፍቓድ ኣምላኽ እንታይ ክትገብሩ ኢኹም ክትፈልጡ ትኽእሉ ኢኹም ስለዚ እቲ ሳልሳይ ስእሊ ንረኽቦ እንታይ እንተደኢልና ድሕሪ ለውጢ እትረኽቦ ተኽእሎ ወይ ድማ ዓቕሚ ወይ ድማ ብቕዓት ኣሎ ማለት እዩ ንሱ ድማ ፍቓድ ኣምላኽ ምርዳእ ዝብል ሓሳባት እዩ ማለት እዩ ራብዓይ ኣብዚ ስእሊ እዚ ንረኽቦ እንታይ እንተደኢልና ከዓ ድሕሪ ናይ ኣተሓሳስባ ለውጢ ዝህሉ ወይ ድማ ክህሉ ዘለዎ ናይ ኣካይዳ ለውጢ ናይ መወዳእታ ኣልቲሜት ጎል ናይዛ ፅሕፍቲ እዚኣ እዚ ፀሓፊ እዚ ክፅሕፍ እንከሎ ድሕሪ ዘን መሳርዕ እዚአን ዝተዛረቦ እንታይ እንተደኢልና ከዓኒ ነዛ ዓለም እዚኣ ኣይትምሰልዋ እዚ ኩሉ ዝዛረቦ ደሎሲ ነዛ ዓለም እዚኣ መታ እንታይ ከይትገብርዋ ድብል ከይትመስልዋ ድብል ማለት ስለዚ እቲ ኣልቲሜት ጎል
ድሕሪ እዚ ነገራት እዚ እቲ ክፍሊ ኣካላት ክልወጥ ደለዎ ዳሕራይ ሽዑ ምስተለወጠ ብዝረኸቦ ዓቕሚ ብድሕሪኡ ኣልቲሜት ጎል ክብጻሕ ተደልዩ ዘሎ እንታይ እዩ ድብል ተዳኢልና ነዚ ዓለም እዚኣ እንታይ ትግበርዋ ኣይትምሰልዋ ዝብል ሓሳባት እዩ ማለት እዩ ሓምሻይ ኣብዚ ስእሊ እዚ ቃል ብቃሉ ደይን ረኽቦ እንታይ እዩ ተዳኢልና ወይ ድማ ክንሓቶ ዘለና ሕቶ እንታይ እዩ ተዳኢልና ኦኬ ክልወጥ ዝድለይ ኣካል ኣሎ ለውጢ ይሕተት ኣሎ ዲማንድ ኣሎ ጠለብ ኣሎ እዚ ለውጢ እዚ ምስ መፀ ክርከብ ዝኽእል ዓቕሚ ወይ ድማ ብቕዓት ተጻሒፉሎ ድሕሪ ዞም ኩሎም ነገራት ካልቲ ኣልቲሜት ጎል ከዓኒ ሓደ ነገራት ሪዛልት ወይ ድማ ውፅኢት ስለተደልየ እዩ ንሱ ድማ ነዚ ዓለም እዚኣ ኣይትምሰልዋ ዝብል ሓሳባት እዩ ግን ክምለስ ዘለዎ ሕቶ ቃል ብቃሉ ኣብዛ ጽሑፍቲ እዚኣ ደይ ተረኽበ እንታይ ኣሎ እንተዳኢልና እቲ ነዚ ኣተሓሳስባ ዝኽልውጥ ዝኽእል ባእታ ደኣ እንታይ እዩ ድብል እዩ ሓቀይ እዚ ክንሓቶ ዘለና ሓቀይ ድሕር ክሕደስ ዘለዎ ኣካላት ኣሎ ምሕዳስ ከ እንተ ደኣ ንጥለብ ሃሊና ወይ ድማ ዲማንድ እንተ ደኣ ይቀርበልና ሃልዩ ድሕሪ እዚ ዲማንድ ምስ ተገብረ ወይ ድማ እዚ ጠለብ እዚ ምስ ተማልአ ድማ ኣብ ህይወትና ሓደ ተኽእሎ እንተ ደኣ ዝመጽእ ኮይኑ ብምኽንያት እዚ ተኽእሎ ድማ እቲ ኣልቲሜት ጎል እንተ ደኣ ክብጽሕ ኮይኑ ስለዚ ሓደ ክምለስ ዘለዎ ሕቶ እንታይ እንተ ደኣ ኢልና ነዚ ነገራት እዚ ክገብሮ ዝኽእል ባእታ እንታይ እዩ ኣየን እዩ ድብል ማለት እዩ ሓቀይ ስለዚ እዚ ባእታ እዚ ድማኒ ኣብዚ ጽሑፍ እዚ ቃል ብቃሉ ተጽሒፉ ኣይንረኽቦን ኢና እቲ ትምህርትና ከዓ ምስኡ ዝተተሓሓዘ ስለ ዝኾነ ብዛዕባ ቃል እግዚኣብሔር ሃገር ሰላም ስለዚ ብዛዕባ እዚ ለውጢ እምበኣር እዛ ጽሕፍቲ እዚኣ ክነንብባ እንከለና እግዚኣብሔር መስገን ሕጂ ስእሊ ናይታ ጽሕፍቲ እዚኣ ብዲቴይል ጽቡቕ ገይሩ እንተ ደኣ ተረዲእና ድሕሪኡ ዘሎ ሓሳባት ጽቡቕ ጌርና ክንሕዞ ኣይንሽገርኒ ኢና ኢለ ይሓስብ ማለት እዩ ነዛ ጽሕፍቲ እዚኣ ባይ ዘ ወይ እዛ ለውጢ ትብል ሓሳባት ወይ ድማ ብምሕዳስ ሓሳባትኩም ተለወጡ ተባሂሉ ኩሉ ግዜ ክንመሃር ከለና ወይ ድማ ክስበኸልና ከሎ ሓደ ነገር ከነስተውዕሎ ዝግባአና ነገራት ኣለዉ ድኾነ ሰባኻይ ወይ ድማ ድኾነ መምህር ኣብ መድረኽ ወፂኡ ተለወጡ ክንልወጥ ኣድልየና ኢሉ ክዛረብ እንከሎ ለውጢ ስለዘየለ ይኮነን ወይ ድማ ፍሮም ስክራች ክንጅምር ኣይኮነን እዚ ንባዕሉ መፂና ሰንበት ኣብ ካልእ መዓላ ክንውዕለሉ ንኽእል ሕጂ ንኣምላኽ ምምላኽና እኮ ንሱ እንታይ እንተ ደኣ ኢልና ሓደ ናይ ኣተሓሳስባና ለውጢ ምልክት ኮይኑ ኣተሓሳስባና እንተዘይልወጥ ነይሩ ኣብዚ ምተረኸብና ነርና ሓቀይ ስለዚ ኣብ ህይወትና ብዙሓት ዝተለወጥናዮም ናይ ኣተሓሳስባ ለውጢ ኣለዉ እዮም ስለዚ ክንዛረብ እንከለና ወይ ድማ ሓደ ሰባኻይ ክዛረብ እንከሎ ጠቕላላ ካብዘየለ ንምጅማር ኣይኮነን ዝዝረብ ደሎ ማለት እዩ ሃገር ሰላም እንታይ ደኣ ኩሉ ግዜ ግራጁዋሊ ወይ ድማ ኩሉ ግዜ ለውጢ ግን የድሊ እዩ ምክንያቱ ኣብ ህይወት ዘይተለወጥናሎም ነገራት ክህልው ስለ ዝኽእሉ ምስ ቃል እግዚኣብሔር ንገዛእ ርእስና ብምንፅፃር ኣብ ቃል እግዚኣብሔር ክንከደሉ ወይ ድማ ምስ ወገን ቃል እግዚኣብሔር ክንኮነሉ ዘለውና ነገራት ግን ስለ ደሎ ኩሉ ግዜ ክንመሃሮ ይግባአና እዩ ምክንያቱ ነዛ ነገራት እዚኣ ክነገረኩ እዚ ብምሕዳስ ሓሳባትካ ምልዋጥ ዝብል ነዞም ነገራት እዚኦም ኣይውክልኒ ንዕድመ ክርስትና ፈፂሙ ይውክልኒ ማለት ኣብ ክርስትና 20 ዓመት 30 ዓመት ስለ ዝገበርካ ተለዊጥካ ኢኻ ማለት ኣይስምዕኒ ወይ ድማኒ ኣብ ነዊሕ ዕድመ ክርስትና ምግባርካ ናይ ለውጥኻ ምልክት ኣይኮነን ካልኣይ ምክንያቱ እሱ እቲ ናይ ምልዋጥካ ሓሳባት ወይ ድማ ናይ ምሕዳስ ሓሳባትካ ምልዋጥ ምልክት ኣፍረድ ርአይ ነገራት ስለ ዝኾነ እዚ ነገራት እዚ ምስ ንውሒ ዓመታት ኣብ ክርስትና ምግባርካ ወይ ድማ ቤት ኣምላኽ ምምላስካ ምስኡ እንታይ ኣይገብር እንተ ኢልና ምስኡ ዝወዳደር ነገራት ኣይኮነን ወይ ድማ ነዊሕ ዓመት ስለ ዝገበርካ ተለዊጥካ ኢኻ ኣይስምዕን ካልኣይ ኣብ ድኾነ ክፍለ ኣገልግሎታትን ድኾነ ጸጋን ያሃልውካ ወይ ድማኒ ዓብይ ድኾነ ተኣምራት ግበር ንሱ ከዓኒ ናይ ብምሕዳስ ሓሳባትካ ናይ ምልዋጥ ምልክት ኣይኮነን ሓንቲ ድዛረባ ኮቴሽን ኣላ ምናልባሽ ዝክርዋ ትኾን ይኹም ኢለ ይሓስብ መንፈሳዊ ህበት መግለጽ መንፈሳዊ ጽማእ ዳንበር መግለጽ መንፈሳዊ ህይወት ኣይኮነን መንፈሳዊ ህይወት ካሊ መንፈሳዊ ህበት ካሊ ዝተፈላልየ ምስ ተፈጥሮ ወይ ድማ ምስ ናይ ተፈጥሮ ጸጋ ካብ ገዛእ ርእስኻ እግዚኣብሔር ካብ መጀመርታ ዳሃበካ ንሱ መሰረት ዘለዎ ጸጋ ክህልወካ ይኽእል እዩ ወይ ድማኒ ናይ መንፈስ ቅዱስ ህያባት ኣብ ህይወትካ ከዓ ብዙሕ ነገራት እውን ክረኣይ ይኽእል እዩ ንሱ ግና ናይ ብምሕዳስ ሓሳባትካ ለውጢ ምልክት ኣይኮነን ሳልሳይ ድኾነ መፀውዒ ሽም ናይ ኣገልግሎት ያሃሉካ ኣብ ድኾነ ፖዚሽን ሃሉ እቲ ዘለኻዮ ቦታ ወይ ድማ ትደለኻዮ ፖዚሽን ወይ ድማ ጥብቆ መፀውዒ ሽም ናይ ድኾነ ክፍለ ኣገልግሎት እዚኣ ትርዳእኩም እያ ምሻቀይ ሃገር ጥብቆ መፀውዒ ሽም ናይ
whatever pastor kun حواريا تباهل كاتتصوع نبي تباهل كاتتصوع دخون تباهل كاتتصوع ازي متصوع شمز مهلاو كاخاني انتي ايكون انت دايلنا نايمل وات كاملكت ايكون لوطي خالي لوطي ابنا براد الرأ نغرات ስለዚህ ከመጀመርታ እዚ ሕጂ ደለናዮ ሓደ ምልክት ናይ ተሐሳስባና ምልዋጥ እዩ ንብላለና ምሽ ሐቂ ምክንያቱ ተሐሳስባና እንተ ዘይልወጥ ነይሩ ኣብዚ ማለቴ ብዙሓት መንእሰያት አሉና መንእሰያት አዊክ ኢንድ ሳበይ ከም ዝውዕሉ ትፈልጡ ይኹም ንምንታይ ውደይ ወዓልኩም ንምንታይ ንዑ ውደይ ገበርኩም ምርጫኹ አተሐሳስባኹም ስለስተለወጠ ሐቂ ምሽ ስለዚህ ተናያ ተሐሳስባኹም ለውጥ እዩ ኣብዚ ኾፍ ኢልኩም ሰንበት ንእግዚአብሔር ከተምልኽዎ ምድላይኩም እዚ እንታይ እንተዳይልና ናይ ተሐሳስባ ለውጥ እዩ ብናብራውን ኮ ካለ ነገራት ኮ ክግበር ይካል ነዚ ነገራት እዚ ከም ቀዳማይ ከይመረጽኩም ንአምላኽ ግና ከተምልኽዎ ኢልኩም ምምጻኹም እዚ ናይ ተሐሳስባ ለውጥ እዩ ምናልባሽ ግን ኩላትና ማዕረ ኸይንኸውን ንኽእል ኢና ድኸድናዮ መንገዲ ናይ ተሐሳስባ ለውጥ ፍልሊ ክህልወና ይኽእል መንገድና ዝኸድናዮ ርሕቀት ፍልሊ ክህልወና ይኽእል ግና ኩሉ ጊዜ እዩ እዚ ምህሮ እዚ ዘድልየና ብምሕዳስ ከምብበይ ከምዚ ትብል እምበኣርሲ ኣሕዋተየ ንርአያ ሕጂ እምበኣርሲ ኣሕዋተየ ንስጋኹም ህያውን ቅዱስን ንአምላኽ ባህ ዘብል መስዋዕት ጌርኩም ከተቅርብዎ ንምንታይ ይድብል ደሎ ሕጂ ንስጋኹም ስጋኹም ዝብል ሓሳባት ሕጂ እቲ ደጋዊ ወይ ድማ ክግለጽ ዝኽእልሲ ብደጋዊ ነገራት እዩ ማለት እዩ እቲ ናይ ተሐሳስባ ለውጥስ ኩሉ ጊዜ ትናቱ ማኒፌስቴሽን ወይ ድማ ትናቱ ሪፍሌክሽንሲ ኣብ ምንታይ ይድረይ ኣብ ደገ ይድረይ ወይ ድማ ኣብ ካይዳኻ ይድረይ ዳስ ዋይ ሕጂ ንስጋኹም ህያውን ቅዱስን ንመን ከኣኒ ንአምላኽ ባህ ዘብል ሓደ ህላው መንፈሳዊ አካል ደለዎ አምላኽ ድበሃል ኣሎ ኣብዚ ተጸዊዒ ደሎ ንሱ ዝጠልቦ ንሱ ዝደልዮ አካይዳ ይሕጂ ዝዛረብ ደሎ ትምዕቀኒ ክዛረብ ከሎሲ ንዑኡ ባህ መታን ከተብሉ ወይ ድማ ንዑኡ መታን ከተሐጉሱ ዝብል ሓሳባትሲ እዚ ህላው መንፈሳዊ አካል ደለዎ አምላኽ ተባሂሉ ተሰሚ ደሎ ንሱ ዝጠልቦ ወይ ድማ ንሱ ዝደልዮ አካይዳ ኣሎ ማለት ስለዚህ ሁሉ ሻዕኒ ህይወትካ ከተነጻጽራ ሁለኻሲ ምስ ድኾነ ነገራት ደይኮንካ ተወዳድራስ ምስ መን ኢኻ ተወዳድር ኣብ ዳሕራይ ክንደይና ምስቲ ህላው መንፈሳዊ አካል ደለዎ አምላኽ ድበሃል ከዓ ኣብ ቃሉ ተዘሪቡ ደሎ ምዝ ነገራት እዚ ከተነጻጽር ሁሉ ጊዜ ሕጂ እዚ ኣነ አምላኽ ባህ ተብሎ ዶ እዚ ኣነ አምላኽ ተሐጉሶ ዶ ንድብል ነገራት ዓቕሚ መታን ክትረክብ እዚ ክትክክል ፍቃድ አምላኽ ድዩ ድብል ዓቕሚ መታን ክትረክብ ደሎ ነገራት እዚ ምስ ኮደይ ሽዑ እንታይ ድብል ደሎ ስጋኹም እንታይ ክኸውን እዩ ህያውን ቅዱስን ንአምላኽ ዝባህ ዘብል መስዋዕት ጌርኩም ከተቅርብዎ ትኽእሉ ኢኹም ኣብ ደገ እንታይ ክኸውን እዩ ሪፍሌክት ክኸውን እዩ እዚኣ ዘረባ እዚኣ ባይዘወይ ከምዚ ሰሚዕኹም ዶ ትፈልጡ ኣነ አምላኽ እኮ ናይ ውሽጢ ይድርኢ እምበር ናይ ውሽጢ ጥራሕ ክስታይ ይኹን እምበር ናይ ደገ ነገር ገለ ናይ ውሽጢኻ ነገር ኣብ ደገኻ እዩ ዝግለጽ ኣነ ይኮንኩን ዛረብ ደሎ መጽሓፍ ቅዱስ እዩ ዛረብ ኣብ ደገ ተርእዮ ኣክሽን ኩሉ altitude ka khaliqa kullu ነገራት ka ውጽኢት ናይ ምንታይ እንተ አይልና ውጽኢት ናይ ርትዕኻ እዩ ናይ ተሐሳስባኻ ውጽኢት ስለዚህ አምላኽ ዳሕን አምላኽ ውን ንዑ ባህ ከተብሎ ተዳኾንካ ንስጋኹም ይል ንስጋኹም እንታይ ህያውን ቅዱስን ንአምላኽ ባህ ዘብል መስዋዕት ጌርኩም ከተቅርብዎ ብምሕረት አምላኽ እንታይ ገብረኩም ኣለኹም ምዕደኩም ኣለኹም بمحرت أملاكم عندكم على خذ ما لا تتني أمر منفسها وأقل قلوتكم يسبله سناين بحزبلن ملوء فقد أملاك أنتي مخانوم أنت ختمر مرس بمحدث حسابكم تلوت أمبر نزع علم زياء أيتم سلوى بار بمحدث حسابات إلنا خنزارب كلنا أبزات حفت زياء هم فلتهم زلونا أنتي علون تدعيلنا هذا أكل نايسب وإذا ما هذا خفلي أكل نايسب حسابات ويدما اتحساسبا زبال الله ازي كمي غيرنا ينا ديفاين كنغبرو انت دايلنا بحانت قلطراينا ديفاين كنغبرو بغمي ديفاين غبرو مسيلكم دنقن مستنكرن غير كافتير كاني خامو ماسوكا الله تا مالتي انت دايلنا فصيم كان فطرتنا انت كنغبرو ينخلنا انت دايلنا كنستوعلو ينخلنا نحنا نفلطو
عينت سلست وهبنا ندقاو أكلاتنا دلوا خفل أكلات رأينا خنفلت نخيل بر حسابات دبها لا بيسفيروا دلوا خنفلت عين خلينا كلا يكون أنا حدا جيزي خزارب كله دحر كما يكونكم مالد نبعلوسي قال دبها رأي ومو قال دبها أبزي كبابي مئتن قال ملتات سبات هالونا مالد إذا قال زي أي رأين حكي نقول لا تناقني سامعنا له بزعبان تي حسابات نزارب كم زلنا قن تاي جيرنا له انت دايلنا او ها هيدنا له حكي كم يجيرو خوينو I don't know املاخ قن دنقن مستنكرن جيرو فطيرونا بقى مغنيات مصحف قدس كزارب كله نسخا غبر كانا بعلاتنا ايكونان ناتنا كل يدبحال نغرات ወይ ድማ ናትና ወሰኽ ወይ ድማ ናትና አበርክቶ ስለዘይብሉ ኢና ሓደ ጊዜ ንገዛ ርእስና ከማኒ ከመይ ኢልና ኤግዚስት ከምዝ ገበርና ክንፈልጥ አይንኽልና ባት we are exist ከመይ ጌርኩም ኤግዚስት ከም ትገብርኩም ትፈልጡ ከመይ ጌርኩም ናብ ህላው ከም ድመጻኹም ግን ከኣ ምሸት ድቁሱ ንጎት ትሱ እቲ ማዓልታዊ ዝፈቀደኩም ዋኒን ትገብሩ ትበልዑ ትሰትዩ ሓንቲ ማዓልቲ ተሐልፍ ካልአይቲ ማዓልቲ ተሰግር አዋርሒ ቆጸር ዓመታት ክስታይ ትኾን ካብዛ ምድር ክሳዓት ተፋነው ግን ትነብሩ ከመይልኩም ይኹም ትነብሩ ደለኹም አራኖ ባስ ነበር አለ እቲ ውህደት ናይ አካላትና እቲ አብኡ ደሎ እንታይ ድበሃል እቲ ሲስተም ዋላ ሓንቲ ዲፋይን ክንገብሮ ይንኽልኒና ምክንያቱ አበርክቶናትና ናይ ገዛ ርስና ስለዘይብሉ بطبب عبي بمستوعل عبي بأمره فتسيمو كبتصح زيكل أملاخ دبها الهلا ومنفسها وأكل دلو وجزي أبهر سلازلوجن قالونا سيز فتسيمنا بخن ردو زين كل ناسي سخاتكم كوفيلكم سمعون لهم لو ما علت عدلنيا بعل تراس لازخون كزارب سلازلو خالد سب عاونا إرما عنتو يزاربنا كلاتنا نسمعون يرنا والدي حكي كبيجيرو I don't know ግን ኣብ ገለ ክፍለ አካላትና ዝመጽ እንታይ ያለው ተራይልና ንሕና ዘይንሪኦ ቃል ድበሃል ነገራት ደሳምዓና ንኩሉ ክፍለ አካላትና ክዝውር ዝኽእል ናብ ሓደ አንፈት ከብለና ዝኽእል ነገራት ግን ኣሎ መን ይገርዎ አምላኽ ስለዚ አበይ ደሎ ኢና ንዛረብ ደለና ብዛዕባ ሓሳባት ኢልና ክንዛረብ ኮለና አበይ ናይ ተቀርቂሩ ደሎ ክፍለ አካላት ኢና I don't know ግን ኣሎ ንሓስብ ስለዝኾነ نحسب مهنا فتيمنا كنحدو ينخلينا ودا خاب ገዛኹም ናብ ቤተ ክርስቲያን ኢልኩም ክትመጹን ኮለኹም ሲ ካብ መጀመርታ ቀድሚ እግርኩም መንቀሳቀሱ ናብ ቤተ ክርስቲያን ክትኮዱ ኢልኩም ይኹም ሓሲብኩም ስለዚህ ነዛ ሓሳባት እዚ ዋላ ሓደ ሰብ ዲናይ ክገብሮ ዝኽእል ወይ ድማ ክሕዶ ዝኽእል የለን አበይ ደሎይ ሓሳብ ውሳኔ ፍቃድ ደለዎ ግን ሰብ ሓሳባት አለ بعد زخف الأكلات زي እግዚአብሔር ዝፈጠሮ ክፍለ አካላት መዘወርና ህይወትና ይሰብድ ማዝኾነ ቀንድ ባአታ ድማ ዝኾነ ሁሉ ነገራት ክዝውር ዝኽእል ባአታ ድማ ስለዝኾነ እግዚአብሔር መጀመርታ ዝደልዮ ጠለብ እንታይ እንተዳይልና ምልዋጥ ናይ አካላት እዚ ሐሳባት እንታይ እንተዳይልና መዘወሪ ንሁሉ ነገራትና ከእንፍተና ዝኽእል ክቅይሰና ዝኽእል ሓደ ጊዜ ናትና ዴስቲኒ ወይ ድማ ናይ መጨረሻ ነገራት ወይ ንጽቡቕ ወይ ድማ ንሕማቕ አቢሉ ከአልየና ዝኽእል ወይ ድማ ክቅልሰና ዝኽእል እንታይ እንተዳይልና አተሐሳስባና አተሐሳስባ እንታይ እንተዳይልና ማኔብሪዮ ናይ ህይወት ማኔብሪዮ ጥልያን ባይዞ ታይልባል መዘወር ለሃን ትግርኛ ቆለና ታያቶና ናብ ጥልያን ናብ ዓረብ ንኸይድ መዘወርና ህይወትና حكي ህይወትና ዝቅልስ ወይ ድማ ዘእንፍት እንታይ እንተዳይልና ሐሳባት ይሰብ ተሐስቦ እዩ مش حكي መጽሐፍ ቅዱስ ከዛረብ ኮለ ባዕድ ዘአተ ሐሳስባ እዚ እንተዳ ዘይተለዊጡ መጽሐፍ ቅዱስ ከዛረብ ኮለ ከምዚ ይሉ ነግረኩም ከምዚ ብል ሐሳባት አለ እግዚአብሔር ይመስገን ሐሳባት መዘወር ህይወት ሰቢ
ከምዚ ኢሉ መጽሓፍ ቅዱስ ክዛረብ ከሎ ኣብ ምሳሌ ምዕራፍ 14 فقد 22 ኣቢሉ ክዛረብ ከሎ ከምዚ ኢሉ እቶም እከይ ዝሓስቡ ኣካይ እንታይ ኢሉ ኣይጋገዩ እንዶ እዮም ኢሉ ጅብዕቶ መልክዕ ዳሮ እቶም እከይ ዝሓስቡ እንታይ ይገብሩ እንዲኦም ኣይጋገዩ እንዶ እዮም ክብል እንከሎ እንታይ ማለት ተላል እቶም እከይ ዝሓስቡ ይጋገዩ እዮም ማለት እዩ ድሕሪ ኣን ደላ መልሲ ክንሪኣ እንከለና እቶም እከይ ዝሓስቡ እንታይ ይገብሩ እዮም ኢሉ ይጋገዩ እዮም ማለት እዩ ጌጋ ካ እንታይ እንተዳኢልና መንገዲ ምክንያቱ ጉዕዞ እዩ ኣንፈት እዩ ሽዑ ከምዚ ኢሉ ምሕረትን ሓቅን ግና እቶም ሰናይ ዝሓስቡ እዩ እቶም ሰናይ ዝሓስቡ ግን ሕጂ ረኣዩ ክልተ ነገራት እዩ ዝዛረብ ዘሎ እቶም እከይ ዝሓስቡ እንታይ ይገብሩ እዮም ድብል ዘሎ ኣይጋገዩ እንዶ እዮም ኢሉ ብሕቶ መልክዕ ክዛረብ ከሎ ብተዘዋዋሪ መንገዲ ይጋገዩ እዮም እዩ ማለት እዩ ስለዚ እቶም እከይ ዝሓስቡ ክጋገዩ ከለዉ ሲ ኣብ መጀመርታ ምንታይ እዮም ዝጋገዩ ድብል ዘሎ ዝኾነ ነገራት ኣክሽን ክገብሩ ከለዉ እቲ ዝገብሩ ኣክሽን ከኣኒ ብስግኦም مش نسقاهم يلو دلو بسقوم مانيفست خون كله يد ما خجلت كله يد ما خجبرن كله ما يجمر تاستجاجي وجنابي يد دلو أبى تحساس بأم يوم تجاجيهم دايم حاسبهم ما أبى تحساس بأم ترايلو كي حاسبهم نتوم بحكي بتصدق إذ نبرون نتوم بحكي بتصدق زي نبرون نقول يسوع كريستوس زي تقبلون ناي كل يوم ديفرنس ما تحف قدس كزارب كله ناي من تايد الزارب ترايلنا ناي تحساس وايد الزارب كمتي أحزاب بخونتو حساباتهم زملالسو كي تملالسو إذا يبلي بقويتاون مسكرالو نساتهم بسر ترلبهم بسر إتاباتهم دلو دنقورنا أمرهم تلميتو كابهي وتأملاخ رحيقهم دنزوزات كوينهم بس السعر خسز زبلة نمقبارنا بعبدان تلوكم مسبلة نسخاتكم قنان خرسوسكم وغيركم أيتم هاركمون حكي إتحكي عوهم زلا فليتكم ما أنت مهيركم ما أنت أخونكم سي تي انتايلو نفلت حدث سب انتاي قبورين لباس كابي يدي جمر ترى إلنا بار هذا تحساس بعد that was our difference ماله هذا تحساس بعد دنا قريم حسابهم تسلميتو إيو شو عملي سوم كأني نترخصت سنتايد اليوم ولي سعد اليوم ولي رخصت برخصت ورخصت كأخلهم سنة رخصت كاس سنتايد اليوم ولو سعد اليوم ولو مخنياتو دون قرنا لهم أمرهم تسلميتو يخابي وتأملاخ رح يقوم يوم دون زوزات كوينهم يوم التحساس بعد سيزن بعرتهم كيز حاسبوا يوم دقاقيو يدول له كيز حاسبوا كل جزء أي قاقي إندو يقاقيو باي سلام انتاي أكوي سلا حاسبوا أتحساسوا أم سلا زي تلوته أتحساسوا أم نافت قنع من قد سلا زي تودنا سلازي ينبعر متحف قدس كنقرنا خلو تقندي مزورنا هيوت نقول له نقرات كقلس زغل نقول له نقرات كأنفد زغل هذا جزء دستيني ناتك خير ترى فقبل شو زغل ويدماني أثناء كمجرد شخص صدق زغل انت رايلنا تحساس باقي أنا نرومي معرف عصر تحد قدام كم حدث قاعدت دلا تقصي كم من تاجر كاتقل سان تقولني خمس جيرة مقلت قاخويني سمعان مانياتو تدا حراي كن مصاينا رومي انت دارينا يو بفلاي كم معرف سلسته دلو سقع معرف 10 وحده ام معرف 9 معرف 10 حدا من اسرائيل بزعبه اسرائيلاويان زتزاربو وسخكا انت يد زارب انت دايلنا مجمرتا سب ناي እግዚአብሔር ዘላለማው ምኽሪ ይዛረብ بزعبه سب ዝነበረ ነገራት ናይ አምላኽነቱ ዳሕራይ ከአት ናይ ሰብ ውድቀት ናይ እግዚአብሔር ምሕረት በወዱ በኢየሱስ ክርስቶስ በድሕሪኡ ኸ መሰረታው ለውጥ በኢየሱስ ክርስቶስ ናይ ህይወት ሰብ እናተዛረበ ይዝመጽ ነዚ ሐሳባት እዚ ሃኒጹ ይዝመጽ ሐቀ በድሕሪኡ ክሕተት ዝግብኦ ሕቶ መልሲ ኸ አኽድልዮ ዘለዎ ናይ እስራኤል ጉዳይ ስለ ዝኾነ ኣብታ ሻዓይን 11 ምዕራፍን ምስ መለጸ በድሕሪኡ ሽዑኡ ምዕራፍ 11 ኩሉ ናይ ጸጋ መግለጺ تزاريو عتيو معرف 11 كل خابون بو نعوني إلو معرف 11 مسعاتو معرف 10 تخلت شعو نازي نجارات زب بمردها إيد الزارب دلهم عليه شعو بمردها معرف 10 وكلته خاب سلستنين يودلو حط بصحف دحري بمول أخت كودو خلهم بزعبة أنت إيد الزارب تدايلنا بزعبة كريستياناوي نابرا إيد الزارب ويد ما بزعبة أكايدا إيد الزارب ماله إذا معرف 10 وكلته خم حدث قاعد تدلهم بارتي أنت تدايلنا زوم نايكو عشوق ستايت فولتو نايكو عشو انتاي دبال سلتي اتاو تحجي اي دون نو كم دولو اي فلتني ما دا تغير سلا دغاي انا كم نعوم بخال نخال بخال قلص ميديانو ريهم لو قطر شدشته لو ميديانو ولا قطر 4 ميديانو دي حق يመስለني معناته ملالش حق قطر 4
ቁጥር 6 ሜዲያ ነው እንታይ ማለት ተራይልና ከፋፋሊ ኩሉ ሻዕ ማለት ንኹሉ ኢደ ከፋፍል ሓቂ 11 ን7 ንገለመለ ንኹሉ ኢደ ከፋፍል ኩሉ ግዜ ማእኸላይ ማለት ድኾነት ኩዕሾ ካብኡያ እንታይ ትኸውን ተራይልና እንታይ ተራይልና ነቲ ናይ ኣምላኽ ነገራትን ኣዋሃሂዳ ተረዲኹም እንለኹም ነቲ ናብራኻ ክትቀይስ ትኽእል ምዕራፍያ ወይ ድማ ሕጥቦ ጽሕፍያ እዛ ጽሕፍት እዚኣ ማለት ነቲ ናይ ኣምላኽ ነገራት ምስ ተረዳእኻዮ ብኡዋ ተሓሳስባኻ ምስ ተለወጠ ብድሕሪኡ ናብራኻ ክትነብር ትገብረካ ነገራት ማእኸላይ ሓሳባት እያ ማለት ቀንዲ ባእታ እዩ ማለት ሮሜ ምዕራፍ 12 ካብ 1 እስከ 2 ሃገር ሰላም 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 ክብርና ኣምላኽ ይኹን እንታይ ክብል ስለ ዝደለኹ ይመስለኩም ኣተሓሳስባ ቀንዲ ባእታ እዩ ናይሰ ድርድኦ ነገራት ኣለዎ ምስተረድኦ ኢንፎርሜሽን ምስኣከበ ወይ ድማ ተሓቀኛ ነገራት ምስተረደ ብኡ ድማ እንታይ ምስገበረ ምስተለወጠ ወይ ድማ ርትዒ ምስረኸበ ብድሕሪኡ ሽዑኡ እንታይ ይገብር ተዳኢልና ኣካይዳ ኩሉ ነገራት ይቕይር ደስቲኒኻ ሽዑኡ ናትካ መጨረሻ እንታይ ይኸውን ተዳኢልና ጽቡቕ ይኸውን ስለምንታይ እኩይ ስለ ዘይተሓስብ ስለምንታይ ጽቡቕ ሓሳባት ተረዲእካ ስለ ስለዚ ቶም እኩይ ዝሓስቡ ታይም ልገብሩ ተራይልና እምበር ይጋገዩ امزيلو مصحف قدس كزارب كله دقيم كريستوس ما انت انا حساره مكره خاب صغبه بسغاو مكره صغب نسون حطيات حديغو ايمو اتي بسرف الزمن نفقد املاخ انبر فتوت سب ما انت خيت نورو نسخاتكم سي نزي حساب زي راي حج كمصوار غيركم انت يغبروا نيناي نزي حسابات زي نمنتاي نا املاخ منبر دبال ويد مانت من انت يزموت منبر زبلسي نزي حسابات زي كم انت غيركم مجمرت از حسابات زي تردوا نزي حسابات زي مستردعكم وغن كمصوار غيركم حزو نيناي نمنتاي زخونا اصوار نت اكوي كسعر زغل اصوار غيركم حزومو شعو نت اكوي ناسعركم انت تغبروا يكم قطيلكم كتملالو سيكم امين تريو لهم كم انت غيركم حزو بلالو كم حساب غيركم نت حساب سي كمصوار غيركم انت يغبروا حزو مجبرتا غن حسابي قدامي بطرس 4 تسارب دول نحنا كلاتنا خايلو حوار باولوس كزارب كله نتي ناي سغان ناي حسابات دليتن እና ገበርና ቀደም በተምኒ ስጋና ምሳታቶም ነብርና ከምቶም ካልኦቱን በባህሪና ደቅ ቁጣ ነበርና ኤፌሶን 2:3 ናይ ስጋን እንታይ حسابات ድሌትን እንታይ እናገበርና አንገብርን ኮለናሲ ነታ ኣብ حساباتنا ደሎ ድሌት ንዑኡ ተመሊእና ስለዘለና ክንገብር ኮለናስ ንዑኡ ኢና ንገብር ነርና ሕጂ ንመን ወኪል ይድዛረብ ደሎ መስልኩም እስራኤላውያን ወኪል ይድዛረብ ደሎ ከም እስራኤላው بزعبا من يدزارب دولون تدايلنا بزعبا احزاب يدزارب دولو تعودن باب تدارينا نحنا كمان قدم من خرسوس كيفلتنا يخلنا بدسي منقدي نتي ناي سغان حسابات ليتنا غبرنا مساتاتهم نبرنا we were the same يدول ግን ሽግራበ ይዱል ደሎ ሕጂ ነትኒ حسابات ድሌትና غبرنا اذا حسابات እዚ بقى قاعد يردون حدا جيزي سوق يلو أبو أمره خان زمت حسابات أيكون عند الزارب ده نعو بروتكت ناي مقبار تقول له إذا حسابات زين مش من تايم تحازلوا مسيلكم مسرت عم تحازلوا مستي زترد أخايو عندي يو متحازلوا conviction شعون خلوتكم تزقوا حسابات قفت مفت أوريد زترد أخايو مرد أصل زلوا حساب كامل يوزلوا نجار أصل زلوا نزل نجارات زي value خيته بتخليها انت دايبل كاخوينو ግን ነዚ ቫልዩ ዘይብሉ ነገራት በምስል ሳል እንኳን ላይ ታክት ጎብሮ ተኸሊኻ እንተ ዳይልና ናትካክት ጎብሮ ተኸሊኻ ዳህራይ ድማ ንሱ እንታይ ክገብረካ ይኸሊ እንተ ዳይልና ክቀይሰካ ይኸሊ መንገድኻ ከቁንዑ ይኸሊ ናበይ ኤርማ ጸጋም ፖለቲ ኤርሙዛ ጸጋም ፎቶ ማለት ጸጋም ትበልዕ ኣለኻ ታወዲ ገለ ይላል ንጸጋም ትበልዕ ማለት እዩ ትኸይ እዚ ካብ ጸጋም ናይ ውትድርና ዘረባ አውድን ጸጋም ትበላ አለ ሀገር አይደለም ካብ ጸጋም ምብላዕ ትምለስ ማለት ንየማን ትበላ አሜን ሀገር ሰላም ክብርና ብላህ ስለዚህ በአርዝ ሰለወጡ ዝብል እንታይ ማለት እንተ ዳይልና በአርዝ ትራንስፎርሜሽን ዝብል እንታይ እንተ ዳይልና አጠማምታኻ አመለኻኸታኻ መረዳእታኻ ወይ ድማ ርእይቶኻ እንታይ ምግባር ማለት እንተ ዳይልና ምልዋጥ ማለት እዞም ነገራት እዚኦም ከካት ትኸዲ ባይዞ ወይ መጽሐፍ ቅዱስ ከዛረብ ኮሎ ከምዚ ኢሎ ኣብ ኤፌሶን 5 ምዕራፍ 8
ፍረብርሃን ራዩ بسناي زبلن بصدقن حقني قدم صلمات نيركم يخم مو بغويتا غنا حجي برهان يخم مسبلن تايل نغويتا زحغسو انتاينا غبركم እና መርመርኩም ከም ደቅ ብርሃን ታይ ገበሩ ይሉ ኮይንኩም ተመላለሱ ንጎይታ ዝሕጉሶ እንታይ ማለት እንተዳይልና አራአያኻ ተሐሳስባኻ እዚ ትኔ ሐሳብ አራአያኻ ወይ ድማኒ ትናትካ እንታይ ድበሃል አጠማምታ አመለኻኸታ መረዳእታኻ ወይ ድማ ርእይቶኻ ትርእዮተ ድብል ማለት ይርእዮተ እዚ ነገራት እዚ እንተዳ ተቀይሩ ትቪው ማለት እንተዳ ተቀይሩ በዚ ነገራት እዚ አካይዳኻ ሽዑ ናይ ምቅያር ተኽእሎ አለው ዛብዚያ ተለወጡ ትብል ሐሳባት ተዛሪቡ አይደሎ እንታይ እንተዳይልና እዚ ምምሳል ደይኮነሲ ሙሉእ ብሙሉእ ኮይንካ ምርካብ እዩ ሓደ ግዜ ምሽ ምምሳል አሎ ምሽ ሓቂ ቶም አገልገልቲሲ ንሶም ንገዛሩ ሶም ሲ አገልገልቲ ጽድቅዮም ሱልዮም ድብል ነገራት ምሽ አሎ ብዛዕባ ኮምፕሮማይዝ ወይ ድማ ብዛዕባ ታይና ንብሎም መጽሐፍ ቅዱስ ክዛረብ ከሎ እዚ ሃይፖክራት ወይ ድማ ግብዝና ብዛዕባ ግብዝና ይኮነ እንደዛረብ ደሎ which means ግብዝና እንታይ ማለት አይልና ውሽጥኻን ደገኻን በበይኑ ኾውን ከሎ ማለት ነዞም ፈሪሳውያን ግቡዛት ኢሉ ዛረቦም ከሎ እንታይ እንተዳይልና ውሽጦም ደሎ ካለ እቲ ዝኸድዎ ዘለው ካለ ኮሙ ማለት አይኮነ ውሽጥኻን ተዳ ተለዊጡ እዩ ኦሬዲ ኩሉ ጊዜ ግብዝና እንታይ እንተዳይልና ደገኻን ውሽጥኻን በበይኑ ኾውን ከሎ እዩ ማለት እዚ ድዛረቦ ደሎ መጽሐፍ ቅዱስ ትራንስፎርሜሽን ግን ናይ ውሽጥ ለውጥ ይድዛረብ ደሎ ናይ ውሽጥ ለውጥ እንተዳሃልዩ ታክት ከውን ይሃን ተዳይልና ባይ ዲፎልት ሕጂ ባይ ዲፎልት ማለት እንተዳይልና በቲ ምኽንያት ዝተለወጥካዮ ናይ ውሽጥ ለውጢ እንታይ ያለካ እንተዳይልና ነቲ ዝተረዳእካዮ ምርዳእ ናይ መንባር ግዴታ አለክ ባዕሉ እንታይ ትገብረካ ኢኒሼት ትገብረካ ወይ ድማ ዝድርኸክ ንገለ ሰባት ብገለ ሸነኻቶም ተለዊጦም ካብዚ ሕጂ ንብሎ ደለና ፍልሊና ናይ ለውጢ መንገዲ ርሕቀት ድኸድናዮ ጥራይ ፍልሊና ምሽ ንብል ኣለና ሓቀምሽ ኩላትና ተለዊጥና ኢናኩ ለውጢ ግን አይተወደአን ኢና ንዛረብ ደለና ብዛዕባ ዘይተለወጡ መጀመርታ ምልዋጥ ደድዮም አይኮንና ንዛረብ ደለና ዝተለወጥኩም ሞስ ሽሕን ምኢትን ለውጥ ኣሎ ናይ ለውጥኩም ምልክት ድማ እዩ ዝን አምላኽ ምኽባርኩም ከም ፍቃድ እግዚአብሔር ኮይንኩም ምምላስኩም አመንጎ ጽድቅን ኃጢአትን ፈላልይኩም እግዚአብሔር ዝኸፈልኩም ነገራት መቸም ናትኩም ነና ህይወትኩም ምስክርነት አለኩም ኣብ ርሕቀት ግን በበይንና ኢና ኣብ ርሕቀት ድኸድናዮ ናይ ለውጢ መስርሕ ግን በበይንና ኢና ንገለሰብ ኣብ ሓሳቡ ክዛረብ ኮሎ ኢኻ ትፈልጦ ኣብ ክንደይ ናይ ርሕቀት ከይዱሎ ብዛዕባ ናይ ለውጢ ምክንያቱ ትሓስቦ ኢኻ እንታይ ትገብሮ سب مخنيات تحسبوا يدزار تدلوا يدزار تزي انت من الباش تلزي عقن كايو خندزي دبل قصرتا زي هاب كايو كيدو دلو رحقت ግን كتاخد قبر تخلي خان تلايلنا تفصلو تخلي خان ማለት ምልዋጥ የድሊዮና የድሊዮን ክትፈልጥ ተخلي خان ማለት ስለዚህ ባር እንታይሉ ንጎይታ ዘሐጉሶ እናመርመርኩም ከም ደቅ ብርሃን ኮይንኩም ተመላለሱ ሳልሳይ ምስ ጊዜ እንጻርመታን ክጎይ ድሕር ለውጢ ንረኽቦ ወይ ድማ ትኽእል ወይ ድማ ዓቅሚ ብቃት ኣሎ ንሱ ድማ እንታይ እንተዳይልና ፍቃድ አምላኽ ምርዳይ እዚ ድማ እንታይ እንተዳይልና ፍልልያት አመንጎ ሐቅን ሐሶትን ፍልሊ አመንጎ ቅኑዕን ዘይቅኑዕን ፍልሊ አመንጎ ቅዱስን ኃጢአትን ድበሃል ነገራት በሙሉኡ ኩሉ ጊዜ እንታይ ያለካ እንተዳይልና ናይ ምፍላይ ብቃት ኣለካ ማዓስ አተሐሳስባኻ እንተዳ ተለውጥ ሕጂ ዚአን ክልቲአን እንታይ መስለናኹም ከምዚ እትን አተሐሳስባኻ ምስተለወጠሲ بمغنيات تحساسبها ملوات شعوء اتتطريو بحري قداماي انتاي انتدايلنا قدم سغمتي وي دما قدم اكشن مجمرتا انتاي انتدايلنا مفلاي ازي قنوع ازي دما قنوع ايكونن كتبل كتقلالك نقنوع اختمرص انتدا كتقل كوينكا نقنوع اختمرص ازي قنوع ازي قنوع ايكونن كتبل تقولو انتدا ديبلكا غن انتاي تغبرني خان انتدايلنا ناي مرጫ تقولو يبلكا اجي حدا غيزي نفلطو اندينا خنبل نخيلينا اوكي نفلطو ينا بحسابنا كو غليناسي ولا مصحف قدو زي فلط ولا زي تمهاره سبسي نقنعن ديقنعن حسوتن غلن كفلط خيل جخلته ነገራት ክንረዶና ገሊኡ ተረዲኹም ለኹም ከም ፈትሊ ምስንጣቅ ቁንዑን ደይቁንዑን ምፍላጥ ደድልዮ ናይ ደረጃ ፍልጠት አለ ገሊኡ ዝንዛረብ ወደለና አዋላት ፈልጦ ነቲ ተፈልጦ ግን ርትዒ አለ ካዲ ይብልካን ኢና ንዛረብ ደለና ተረዳንስ አገር ሰላም ይሁን ዳይደን ራይና ንዛረብ ደለና እቲ ፍልጠት ኢልና ንዛረብ ወደለና እምባር አቅሚ ሂቡ
ከኺደካ ዝኽእል ወይ ድማ ከውዓዘካ ዝኽእል ፍልጠት ኢና ንዛረብ ደለና እምበረይ ጀነራል ኖውሌጅ የስ ድገብሮ ደለዎ ቦታ ጌጋ ምዃኑ እናፈለጠ ኾሎ ግን ወላ ሓንቲ ነገራት ከምዘይ ኾነ ወይ ድማ ከምዘይ ገበረ ኮይኑ ዝመላለስ ሰብ ኣሎ ኣብ ጽልእ ኾሎ ኣብ ቂም ኾሎ ምዝተፈላለየ ነገራት ተሓሕዝዎ ጽላታት ናይ ህይወት ዘለዎ ነገራት ኾሎ ክመላለስ ኽእል ሕጂ ሓቅን ሓሶትን ምፍላይ ተስኢንዎ ድዩ ኖ ንሓቂ ናይ ምንባር ርትዒ ዓቕሚ ግን ስኢኑ ስለዚህ እዚ ደረጃ ዚና ንዛረብ ዘለና ኣብ ገሊኡ ኻት ፍቃድ ኣምላኽ ካ ተረዲእኹም ለኹም ከም ፈትሊ ምስንጣቕ ብትክክል ነሲ ኣድያ ፍቃድ ኣምላኽ ዚ ኣይኮነትን ደብል ነገራት ኣብ ቃል ኣምላኽ መሰረት ተረዲእኹም ለኹም ኮንቪክሽን ትረኽበሉ ነገራት ኣለዉ ንሳ ኣብ ዳሕራይ ግዜ ምናልባሽ ንሪኣ ንኽእል ኢና ናይ ቃል ኣምላኽ ሓይሊ ክዛረብ ከሎ እንታይ ኢሉ ተዛሪቡ መን እዩ ቀዳማይ ሶልሓውና ጠቕሳን እዮም ቃል እግዚኣብሔር ካብ ክልተ ዝኣፉ ሴፊ ይበልሕ ኢሉ ምሽ ሓቂ ጅማትን አንጉዕን መፈላለዩ ኣካላትን ምስ በለ እንታይ ኢሉ ክሳዕ ምሕላን ልቢ እንታይ ዝገብር እዩ ዝፈርድ እዩ ባይ ዘ ወይ ካብ ክልተ ዝኣፉ ሴፊ ይበልሕ እዩ ክብል እንከሎ ቃል እግዚኣብሔር ነቲ ክልተ ድብል ነገራት ክስታይ ክንገብር ምስ ክልተ ክስታይ ንገብሮ ኢና ግን ካብ ክልተ ዝኣፉ ካብ ትብቲ ግዜቲ ብልሕ ዝበሃል ክልተ ዝኣፉ ዝጥቀምሉ ዝነበሩስ ካብኡ ንላዕሊ ናይ መብላሕ ተኽእሎ ኣለዎ እዩ ነቲ ክልተ ዝኣፉ ሴፊ ተጠቂሙሉ ደሎ ኦኬ እቲ ብልሑ ግን እንታይ ኢሉ እንተዳኢልና ክሳዕ ምሕላን ልቢ እንታይ ይገብር ኢሉ ይፈርድ ኢሉ ምሕላን ማለት እንታይ እዩ እንተዳኢልና ናይ መወዳእታ ደሲሽን ማለት ምሕሳብ ኣይኮነን ምሕሳብ ካልእ እዩ ምሕሳብ ጊዜ ኣለዎ ምሕላን ግን እንታይ እንተዳኢልና እታ ናይ መወዳእታ ደሲሽን ማለት ውሳኔ ማለት ቃል እግዚኣብሔር ነታ ናይ መወዳእታ ደሲሽን ክሳዕ እንታይ ኣለዎ እንተዳኢልና this is wrong this is right ናይ ምባል ተኽእሎ ኣለዎ እንታይ ክገብረካ ክእል ይኽፈላለየካ ይኽእል እዩ ማለት እዚ ትኸዶ ዘለኻ መንገዲ ቁኑዕ ኣይኮነን ምስ ወሰንካ ማለት ክትውስን ከለኻ እዚ ትኸዶ ዘለኻ መንገዲ ቁኑዕ እዩ ኢሉ ራይት ክህበካ ይኽእል እዩ ራይት ከዓ ከይህበካ ይኽእል እዩ ወይ ድማኒ ቀይሕ መብራህቲ ክውልዓልካ ይኽእል እዩ ክሳዕ ከምዚ ብቕዓት ኣለዎ ዳስዋይና ቃል እግዚኣብሔር ንብህጎ ቃል እግዚኣብሔር ዳት ማች ፓወር ሃዝ ክሳዕ ክንድዚ እንታይ ኣለዎ ሓይል ኣለዎ ዓቕሚ ኣለዎ ብቕዓት ኣለዎ ክብርና ኣምላኽ እዩ ስለዚ እምበር ነዚ ነገራት ዝፈላለዩ እንታይ ክገብር ይኽእል እዩ እንተዳኢልና ክፈሊ ይኽእል እዩ መጽሓፍ ቅዱስ ክዛረበና ከሎ ከምዚ ኢሉ ኣምላኽ ጎይታና ኢየሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን ምግላፅን ምእንቲ ክህበኩም እሞ ዓይንቲ ልብኹም በሪሁ ተስፋ ጽዋዕኡ እንታይ ምዃኑ ሃብቲ ርስቲ ክብሩ ኣብቶም ቅዱሳኑ እንታይ ምዃኑ ክትፈልጡ ጽልይ ኣለሁ ኢሉ ብምንታይ ኢሉ ብፍልጠቱ ትሪእዎ ኣለኹም ተቐያሲ ሓይሊ ሰብ ብምንታይ ኢሉ ኣሎ ብፍልጠቱ እንታይ ክህበኩም መንፈስ ጥበብን ምግላፅን ክህበኩም እሞ ድብል እንታይ ማለት ተዳኢልና ምስ ሃበኩም ማለት እዩ ኦኬ መጀመርታ እንታይ ክህበኩም ብፍልጠቱ ገይሩ መንፈስ ጥበብን ምግላፅን ክህበኩም ይዕንትኩም ከፍቶ ይዕንትኩም ከብሮ ማለት ቅኑዕ እንደይ ቅኑዕን መታን ክትፈልጡ ምሽ መጽሓፍ ቅዱስ ክዛረብ ከሎ ዳዊት ኣብ ምዕራፍ 119 ክዛረብ ከሎ ንቃል እግዚኣብሔር ከም ኢሉ ቃልካ ንእግረይ እንታይ ኢሉ መብራህቲ ኢሉ ሓቂ ንመንገደይከ ብርሃን እዩ እንታይ ማለት እዩ እንተዳኢልና ጸልማት ሓቂ እንታይ ትረግጽ ኣለኻ ይትፈልጥን ኢኻ ቃል እግዚኣብሔር ግን እንታይ ትረግጽ ኣለኻ ከፍልጠካ ተኽእሎ ኣለዎ ንመንገድኻ እንታይ ገብረልካ እንተዳኢልና ብርሃን እዩ ንእግርኻ ከዓ መብራህቲ እዩ ብምንታይ ኢሉ እንተዳኢልና ብፍልጠቱ ይዕንቲ ልብኹም በሪሁ ተስፋ ጽዋዕውን ሃብቲ ርስቲ ክብሩ ናብ ቅዱሳኑ እንታይ ምዃኑ እንታይ ክትገብሩ መታን ክትፈልጡ እዚ ፍልጠት እዚ እዩ እምበኣር ነተሓሳስባና ዝልውጦ ርሕቐትና ብዛዕባ ርሕቐት ኢና ንዛረብ ደለና ብዛዕባ ዘይተለወጠ ሰብ ጠቕላላ ፍሮም ደ ስክራች ምልዋጥ ደድልየ ኮና ንዛረብ ደለና ሃገር ሰላም ርሕቐትና ግን ክቕፅል ክዓቢ ለውጥና ግን ክዓቢ ኣብ ከም ፈትሊ ምስንጣቕ ዝኣመሰሉ ንፍቓድ እግዚኣብሔር ምምርማር ደድልዮም ወይ ድማ ምፍላይ ደድልዮም ነገራት ከይተረፉ እንታይ ክንገብር እንተዳኢልና ብሓቂና ኣምላኽ ንነብር ሰባት ክንከውን ተረዳእንስ yes this is right this is wrong ክንብል ክንከል ኣብ ገለ ግዜ ሓፈሻው ሁሉ ሰብ ዝቕበሎ መጽሓፍ ቅዱስ ግን ዘይቅበሎ ሮንግ ዝብሎ ንስኻ እንተዳ ተረዲእካ ክትነብር ትኽእል ኢኻ whatever ኩሎም ስለ ዝተቐበልዎ ንስኻ ክትቅበሎ ኣለካ ማለት ኣይኮነን
ናብ ካልእ ኮስተኩም አይደለም ስጋ ክንደይ ርሕቀት ከይድና ከም ዘሎና ግን ኣነባብራና ክምስክረልና ይኽእል ኣበይና ርሕቀት ኢና ደሎና ግን ክምስክረልና ይኽእል ስለዚህ እምበኣር ድሕሪ ናይ ኣተሓሳስባ ለውጢ ዝህሉ እንታይ እንተራእይልና እምበኣር ናይ ካይዳ ለውጢ ደስቲኒ ትላስት ናይ መወዳእታ ኣኮምፕሊሽመንት ድድለይ ደሎ እዚ ዝጽሓፊ ነዚ ነገራት ዝጽሕፍ ከሎ ዝደልዮ ደሎ እንታይ እንተራእይልና እምበኣር ለውጢ እንታይ ድብል እንተራእይልና ነዚ ዓለም እዚኣ ኣይትምሰልዋ ኮምፔር ዝገብሮ ነገራት አሉ ደወዳድሮ ነገራት አሉ ዛብዛ ነዚ ዓለም እዚኣ ትብል ተጠቂምላ ደሎ ነቲ ኮስሞስ ዝብል ኣይኮነን እዚ ኣብዚኣ ተጠቂምላ ደሎ እዚኣ ኣብዛ ነዚ ዓለም እዚኣ ኣይትምሰልዋ ትብል ተጠቂምላ ደሎ ሓሳባት እንታይ እንተራእይልና ነታ ኣዮን ትብል ቋንቋ ናይ ጽርእ ወይ ድማ ቋንቋ ናይ ግሪክ ተጠቂምላ ደሎ ታ ኣዮን ትብል ንምንታይ ትገልጽ እንተራእይልና ንካራክተር ያ ትገልጽ ንባህሪ ያ ትገልጽ ወይ ድማ ንባህሪ ኦቨርላፕ ስለዝገብር ሓደ ግዜ ተዘራሪብና ነርና ባህሪ ነት ኔቸር ስለዝገልጽ ብዝያዳ ባህሪ ኢለ ክዛረብ ከሎ ግን ብዛዕባ ካራክተር ይዛረብ ወይ ድማ ብዛዕባ ጠባይ ይዛረብ ደሎ ነቲ ናይ ካይዳና ጠባያት ነቲ ናይ ነባብራና ነገራት ይዛረብ ዛ ነዚ ዓለም እዚ ኣይትምሰልዋ ድብል ደሎ ነቲ ሲስተም ኣይኮነን ወይ ድማ ነቲ ኮስሞስ ኣይኮነን ዝዛረብ ደሎ እዚኣታ ኤም ትብል ሓሳባት እንታይ እንተራእይልና እምበኣር ነቲ ካራክተር ወይ ድማ ነቲ ጠባይ ያትዛረብ ማለት እዩ ስለዚህ እምበኣር ኣተሓሳስባ እንተ ደኣ ተለዊጡ ተሓሳስባ ክልወጥ ዘለዎ ነገራት ኣለዋ ተሓሳስባ ምስ ተለወጠ ብድሕሪኡ ሽዑ እቲ ሪዛልት ናይ መወዳእታ እንታይ እንተራእይልና እምበኣር ነዚ ዓለም እዚኣ እንታይ ትግበርዋ ኣይትምሰል ብምንታይ ኢና ደይ ንመስላ ርሕቀትና እምበኣር ብመጠን ካብዛ ዓለም እዚኣ ትኸደዋ ካይዳ ትነብሮ ኣነባብራ ዘሎና ዝምድና ዘሎና ምምስሳል ዝተፈለናሉ ርሕቀት እዩ እንታይ ዝገብረና እንተራእይልና ዘፍልጠና ማዕረኽ እንደይ ከይድና ኣለና ኣብ ገሊኡ እንመሳሰለሉ ነገራት መሳታቶም እንተዳሃልዩ ርሕቀትና ገና ኢደሎ ኣብኡ ማለት ኣብታ ጽላት እቲኣስ ገና ርሕቀት ኣይከድናን ኣለና ወይ ድማ መሳታቶም ጠጠው ኢልና ኣለና ማለት ወይ ድማ ገለ ሰበኽቲ ብድዛረብዎ ኣብቲ ዘለናዮ እንታይ ንብል ኣለና እንተዳኢልና ጋማን ፈልጣ ያ ሻቂ ኣብድለኻዮ ጥራሕ ስታይ ትገብር ማለት ትሃርም ኣይከድካን ማለት ስለዚ ርሕቀት ክትከይድ ክትክእል ኣለካ ሓለፍ ክትብል ክትክእል ኣለካ አገር ሰላም ዲ ዳርጋ ሳዋደት የኩም ስለዚህ ለውጢ የትለና አይሞዳታ ተሐሳባተ ይዝ ስለዝኾነ ምክንያቱ ጊዜ ስለዘይብልና ዙሕ ምተዛረብና ነን መጽሐፍ ቅዱስ ክዛረብ ከሎ ከምዚ እዚ ንዓለም ዘይምምሳል እዚ ኣዮን ድብል ሓሳባት እንታይ እንተዳኢልና ከም ቃል ኣምላኽ ምንባር ወይ ድማ ምስ ቃል እግዚኣብሔር ምውጋን ማለት እዩ ያ ብጣዕሚ ዝፈትዋ ሓሳባት ኣላ ንመንሽሙ ክዛረብ ከሎ ንኢያሱ ሓደ ጊዜ ሓፍትና ኤሩ እንዳማሃረታ ከላ ድረኸብ ኳ ላይት ያ ብጣዕሚ ኣኻ ገሪማትን ማለት እዩ I have never seen like that ta ሽዑ ጠቕሲሲ ብዙሕ ጊዜ ከንብባ ከለኹ ሲኸሙ ገረስ ሪኤ አይፈልጥኒ ማለት እዩ ዳያቱ መሲላቱ ከምቲ ሙሴ ባርያ ይዝኣዘዘካ ኩሉ ሕጊ ንምግባሩን ክትሕልዎ ጥራይ ደኣ ጽናዕን ኣዚኻ እንታይ ግበርን ኢሉ ትባዕል ጽናዕ ማለት እንታይ ማለት ኣይትነቃነቕ ማለት እዩ ምሽሓቀ ታደልኻያ ትእዛዝ ተዋሂብዎሎ ኣብኡ ከምኡ ንምንባር እንታይ ግበር ጽናዕ ወይ ድማ ኣብኡሁን ኩሉ ሻዕ ማለት ሓቀይ ትባዕ ማለት ካ እንታይ እንተዳኢልና ካብኡ ከውፃካ ዝደሊ ነገራት ኣሎ ስለዚ ባት ቢ ስትሮንግ ማለት ሓቀይ ኣብኡ ንምንባር ማለት ሽዑ ከምዚ ኢሉ ናብ እትኸዶ ኩሉ ምእንቲ እንታይ ክገብረካ ቀንዓካ ካብኡ ንየማን ኮነ ንፀጋም እንታይ ትግበር ኣይተግልስ እንታይ ማለት እንተዳኢልና ደሓስካዮ መንገዲ ሎ እሱኻት ትእዛዛቱን ትሕግታቱን እዩ ኣብኡ ጽናዕ ካብኡ ንየማን ወይ ድማ ካብኡ ንፀጋም እንታይ ትግበር ኖ እዚ የማን እዚ የማን ካብኡ ንየማን ካብኡ ንፀጋም እንታይ ትግበር ኣይተግልስ የማን ፀጋም ኣይትበል ማለት እዩ በተዘዋዋሪ መንገዲ በትግርኛና ስለዚህ እንታይ ግበር እንተዳኢልና ቀጢልካ ኸይድ በአር ቃል እግዚአብሔር እንታይ እንተዳኢልና መንገዲ ቃል እግዚአብሔር እንታይ መንገዲ ተኸደሉ መንገዲ ትፈልጦ ትርድኦ ብዋ ተሐሳስባኻ ይልወጥ በዚ ነገራት እዚ ምስተለወጥ ካሽዑ መንገዲ ይኾነካ ማለት ማ ፕሮድ ይኾነካ ማለት በቃ ብኡ ይኻ ትኸይድ ማለት
كزاربو كلهم بار إياسون تايد بلو دل تايلنا بزعبات سبيلاوي حقي يخون بزعبات حق بيت مقدس يخون بزعباتي مورالاوي حقي يخون ذهبوا نموسى نسو كمسرائيلاوي كمني أملاخ سب كم بروز غيل سلازغنا نزل نجارات زين مقبارون تايقبر تتنكا تايك أقبر صنع كابوها نيمان نسأقام أي تبل نيمان نسأقام تداري بيل كخاو ندبل حسابات تداري نامبار أقول لخا مالتي كابون نيمان نسأقام أي تبل مالتها مالتي كابون تدعوينه أقول لها مالتي كابت دل خيو خاوني يمان نتأقام تاي تكبر أي تبل سلازي تزل خيو نسوقن من قد تتقموا له هاجر سلام دي أجوم دعني كابون يمان نتأقام أي تبل نيمان نتأقام كتبلوا له ديت من قد جن كله كاخنال at any cost قال إجزابير تلاقوين بزح واقع خفلك يا أخي عبقل دخلنا يروح قط ندخل نقرأكم ندحري تملي سنة قال يقاتكم نقرأكم لما جمرتان قويت يسوع كريستوس كم نايب حتى مدحني يخون غيركم كتقبلوا وخلكم كاب عرفتكم كم محازوتكم بجمرتان مفلايد ليكم مسندي مش حكي مستكمتناتو ما كايدان دايم خاد هذا جيزة بيتسبكم زمتأكم فتنا بمخنيات أمنتكم نزل نقراتن so the same مالتكم عبقليو خاني حاتيات زخون نقرات كأز the same وساني خوي دلينا that much زون وساني تاتوسي الناس أبغى لجيزة جن أبدي كون أمن قد خنركب كلنا ويدما نيما نتأجا مجلسنا خنركب كلنا ناس أيكر ماكم أجر سلام سكوا ناي لو تقول ملكتكوا يتقط مجمر تازوسونكم وساني أنا مجمر تاخوسن كله هون قويت هاي يسوع كريستوس كم ناي بحت مدحني يجي رقبله كله أبو عسراك في الفرق عمتي قويت هتقبله وزيان كنا هاي سكول تردوه مبل حمشاي 4 عروقتي إنا نيرنا والدي the same أكيدنا كل نجاراتنا the same نان ولا كدادنا نادي بيزانا كأي بحرية دمهر نيره the same نان قورا والد بجكات نحنا حزنا يو نخيد جروب ناتنا نحنا هنكيدن كلنا كلنا عنا فلو دقبر جروب هال that much كستايني قويتها مستقبل كنا I have to decide I have to تخدوا من قد خيد أكلني إذا كان حد ستيبي حد رحقتي بزح رحقتات كويكم كيدكم بزح رحقتات كوينا خيدنا بزعبوا والحنت رحقت زي كده بزعبها والحنت لو زي قبر سبا يكوننا نزارب دلنا رحقتنا قن يقتصلينا نزارب دلنا نعلم متى يتقبروا أيتمسلوا تخرج من قد أيتخيدوا سواء قبيلكم يوم أبقليو لو مدى أسلم انتهي أبقليو هيوتكم كترهوا أخلهم استوزوا حاجة خفلكم ولو نقول تايلكم مسوخ تودا دروا أخلهم يتدخل خفلكم واقع خمان خبدوا خون كابزي إن بين مبال نحتيات كم قالوا نمبار كم حسابك زي أبير نمبار ودينا مودات بارت مودات أخم الله سلوا أنت رأينا نمبار زي بوزح سفيح تنتعني دليل نتحسبت راح دربي خير مالتي مخنيات قندر استيسوس لازون الرأي دستيننا هو إذا ما نايم ودعت أشمنت دليل دلو نزع علم زي ممثالي ناز نجارات زي نتحسس وانا لويتو بقعت كوه بالناس البقت عجن أنت رأينا نمبار أو قال بقى زي تصحفت أفتح قدامي تحت وصحف تاني مجمر تحسبات يا مالت تام مجمر تحسبات تأتي المسيلات رأيوا كم زيادة نعانم ببا كم زيادة بارسي أتو بارسي تمالتين بارسي هذا هنيس وزمت حسابات ألو سازي بارسي إلو دزارب دلو نتهانيس وزمت حسابات يو دوكل دلو مالت تهانيس وزمت حسابات بارنتا إنت رأينا أم معرف سلسة سقع معرف 10 وحدد دلو مسنا إسرائيل وين حويسكا بفلايكا نا إجزاء علامة نا إجزاء مخري أبسبات دلوا فقري بيسوع كريستوس زجبروا مدحان نايمن النتلوتي كله إزي قال زي يوم على السوء يو تايز جبرنا نتحسس وانا زلوتو نتحسس وانا زلوتو بعتهم بعر إزي سبب استفل عليه عودي نتاي جبرين تدعيلنا يلوتي أبتمرتي يلوت أبا كايدا محبرة ونجارات بمنتاي بمخنيات تردو
ወይ ድማ ብምኽንያቶም ድረኸብዎ ሰባት ወይ ድማ ብምኽንያት ደንበቦ መጽሓፍ ወይ ድማ ብምኽንያት ዝወሰዶ ሰሚናር ሰብ ይልወጥ ኣብ ገለ ግዜ ዝጸንሖ ፖለቲካዊ ኣተሓሳስባ ብምኽንያት ገለ ሰባት ድረኸብዎ ፖለቲካዊ ኣተሓሳስቡ ለዊጡ ክትረኽቦ ትኽእል ኢኻ ምሽ ሓቂ ተለዊጡ ነው ይተለወጠ ለውጢ ኩሉ ግዜ መስርሕ ናይ ወዲ ሰብ ኩሉ ሻዕና እንዳተለወጥና ንኸይድ ብዛዕባ መንፈሳዊ ህይወት ድማ ኩሉ ሻዕና ዓለም ንዘይ መምሳል በቃል እግዚአብሔር እንዳተለወጥና መታን ክንከይድ ርሕቀትና እና ገፍዕ ጋግና እንዳገፍዕ መታን ክኸይድ ሎሚ ንቃል እግዚአብሔር ግዜ ክንህቦ ይግባአና ቃል እግዚአብሔር ናይ ምልዋጥ ኃይሊ ኣለዎ አርእስተይስ ቃል አምላኽ እንታይ ኣለዎ ናይ ምልዋጥ ኣተሓሳስባ ባእታ እሱ ቃል እግዚአብሔር መስከን ካብ ዘለና የተሲእና ክንጽሊና በዛ ሓሳባት ዝና ሓሰብና ምስ ግዜና አንጻር ተኺልና ከና ብድራር ጎይታ ክንከይድ ስለ ደለና ብዙሕ ግዜ ከዓ ወሲድና ስለ ዘለና እስኪ ንእሽተይ ንሕሰብ ኣብ ማዕረኽ እንደይ ርሕቐት ከይድና ከም ዘለና እስኪ ንሕሰብ ሎ ምስኪን ወስን እግዚአብሔር መስከን ምስ ገዛ ርእስና ነገና ዝቦዝ ምህሮዚ ዝሓሳብ እዚ እግዚአብሔር መስከን ጤርካኒ ኣሉኻ ካብ መዓልቲ ንመዓልቲ ብምሕረትካ ናኽልልካ ደው ኢለ ኣለኹ ደው ምባል የድልየና ኣብ ቃል ሕያው ተተኺለ ኣለኹ ዝብል ሰብ ተተኺለ ኣለኹ ሕያው ጤርካኒ ኣለኻ ዝብል ሰብ ጤርካኒ ኣለኹ ካብ መዓልቲ ናብ መዓልቲ ካብ መዓልቲ ንመዓልቲ ብምሕረትካ ናኽል የዊለ ተተኺለ
علقا معدي لمعدي بمحرتك ناخذنا يومينا علقوا عتهيا وقلبك تتغيلي عليوتك يرسعوني وسنتك خلنا تطويلنا خلنا እግዚአብሔር መስገን ቃል እግዚአብሔር ቃል እግዚአብሔር ከምደለው ወخنا አምነን ሓደ ጊዜ ቀድሚ 2000 ዓመት ኢየሱስ ክርስቶስ መስቀል ቀራንዮ ክስቀል ከሎ ካብቲ ሓደ ዝተፈጸመ ፍጻሜ ኢየሱስ ክርስቶስ መስቀል ደሙ አፍሲሱ ስጉ ተቆሪሱ ኢየሱስ ክርስቶስ ሞይቱ ተስ እዚ ጽሑፍ እዚ ወይ ድማ ዝፍጻመ እዚ ስለምንታይ እዩ ኢልና ክንሓስብ እንከለና ብፍላይ ብሰፊሑ ኣብ ትንቢት ኢሳይያስ ምዕራፍ 53 ሰፊሑ ተገሊጹሎ ፍጻሜናቱ ወይ ድማ መንፈሳዊ ሓቅናቱ ሰሪ ገበና ቆሰለ በሰራ በሳና ተኸተተ ንሕና ሰላም ተንረክብ መቕጻዕቲ ኩሉ ናቁወ كلاتنا خباقي اعتبارنا نفس وكفنا من قبل زنبل እግዚአብሔር ከአበሳ ሁላትና አውደቆ ተጻድቅ ባሪያይ መሪ ናይ እግዚአብሔር አብ ኢዱ መታን ክፍጸም እዚ ነገራት እዚ ግን ሐቂ መጽሐፍ ቅዱስ ከመዘከርታ ጥራሕ ደይኮነስ حيلهم دلوا هياو كم زخنه نايتي أمسك استفدت أمام منفسا وحقي بأمنة كم تقالي እግዚአብሔር ዝነግረና نحنا كم بارخا كلنا مسدمون مسقون حبرت كم زهلو ويدما سمرت كم زهلو نايتي أمسك استفدت أمام منفسا وحق أب هيوتنا منفسا وكونነት كم زهلو مصحف قدس نيرو لذي لوم يخم قالوا بأمنة كنصلينا تان حنا نبارخا قرسي مسقو تان حنا نبارخا صواء دما مسدمو حبرت زلوا دي كونتن يلو لمو اميننا بامنت كنوستو متان كطقمنا متان كربحنا كم زخن مهارو زصنحنا ازينا رحقت كنكيد كاب عالم كنفلي متان حيل خبنا دومي تنمذكرتا يغورو يلونا دلو بامنت كنوستو متان كنصلينا كلاتنا كنصلي بروخ سمياوي እግዚአብሔር አምላክ የተመስገነ መስገነ بشم يسوع كريستوس بهجلنا بليتالنا عمقنا دلي كل جزء ننشع حيل خان دلي عقم خان دلي بقعد خان دلي يا بيرام لاخي خم قالك سماين مدرن حقنيات مسخخر ومنነት قالك اممو قالك حق ስለዝኾነ በዛ ሰዓት እዚኣ በእምነት بشم يسوع كريستوس ንጽልልና دانحنا نبارخا قرسي مسقو دانحنا نبارخا صوا دما مسدمو حبرت زلوا دي كونتن تباهيلو خمسته صحفه لومي بامنت ببيت كريستيان درجه نصللونا
بيسوع كريستوس شم زاب كرمينا دلو حبستن زاب كرمينا دلو صوان بيسوع كريستوس شم مسغا دمنا يسوع كريستوس بيسوع كريستوس شم حبرت كهلون صلنا أبتي أمسك الاستفدت أمام منفسه وحكي أبي وطنا متان منفسه وكون النتكهلو بيسوع كريستوس شم سمرت كاي حلون بلالونا بيسوع كريستوس شم حبرت كاي حلون بلالونا بيسوع كريستوس شم مسجون مسدمون حبرت يحلون الناس تبارك الله يا بيرام لاخين قال كان أمنوا لنا نسأي ودخا يسوع كريستوس مستر تسمعنا صلوتنا إمو ودخا بيسوع كريستوس تسألنا يزبل صلوت أبكر ميخا تقبل نسل زلونا أمنك قويتانا بمدحنينا بيسوع كريستوس شمينك آمين يا بير مسكن مزمران لازم مروح له